33 كاب 12 كم زبل إساو دما نقلمو نخيد أنا دما أكاديمي خيد يبلو يعقوب نسجنا زم قلعو عشلات كم زخنو زت بوات على بجعن أحنك كم زلواني ويتها يفلت قالو هذا معالتي إنبزا أنت هوخ كوان كل مقاسي يموتا إلو مالي سلو التاريخ بزعبا يساون بزعبا يعقوب بن الزرب يعقوب بن يساون يحواتهم جن بزح مفل الله سلزنا ورم دحر بزح عمتات مستراقبون نخيد بحنساب يلوه يكون فلتو يساو قواسا هداني نيرو يعقوب كا على بقيع سلزنا برو قواسا ينيرو سلزي ريسبونسبل نيرو نايتن موقاسي منياتو يحليل لني عشلات سلزوخنا قويتا يسوس كريستوس أفونجيل مزيخ زارب كله أنا حياواي قواسا إله هللويا حياواي قواسا إله هللويا نسو حياواي قواسا إله حدا قواسا خم نفلتو نتنزلو أو يمقبن يحليل لن يقواسيين قنا موداتا ويحردن ويشتني قويتا يسوس كريستوس قن سلا بقيعو قزارو سي زحلف زحر دار يكونس نسيو بعلو زحر دالله هللويا مقبي مسيو قبليعو زحر دار يكونس نسو تحريدي إذ مقبي زخنا هللويا نسو قواسانا يا هللويا نسو كندكم كلو كنكلنا قزي أبيهر الزرداء نعنا بزتقمنا بزمارحنا قزي أبيهر زارسو أمسكال تشنكيرو زدحننا هللويا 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 نسكي نقري نتبارياتك بعل عابي محرت لو هزي ملأك بعل عابي محرت لو هزي ملأك زمسلك يلن زودا دركا مسكر أنا يسوس فقري خا مسكري أنا فقري خا أنسكي نقري نتبارياتك بعل عابي محرت لو هزم الأكا بعل عابي محرت لو هزم الأكا هللويا
تجيرو ليمو أنسك مسجني تجيرو ليمو أنسك غاني تجيرو ليمو أنسك زمري تجيرو ليمو سغايبني تجيرو ليمو أنسك زمري تجيرو ليمو أنسك غاني تجيرو ليمو تجيرو ليمو سغايبني أنسك نجري نتباهرياتك بعل عابي محرد لو هزي ملأكا بعل عابي محرد لو هزي ملأكا زمسلك يلا زودا دركا مسكر يعاني يسوس فقريها مسكر يعاني يسوس فقريها وردتي ريخا دبخ زبلك علي نسمك آميني مفواس كل لي مسمك آميني مفواس كل لي عبكني هيوتي مسواتي زخنكا بقبرن بقالن فقر خازر أخان بقبرن بقالن فقر خازر هللويا أبيت كلون دي خاخون كالي يابت مسكن كلون دي خاخون كالي يابت مسكن كلون دي خاخون كالي يابت مسكن لابت مسكن ودي كايو نتلي كلون دي خاخون كالي يابت مسكن أبي كلون دي خاخون كالي يابت مسكن كلون دي خاخون كالي يابت مسكن لابت مسكن ودي كايو نتلي كلون دي خاخون كالي يابت مسكن كلون دي خاخون كالي يابت مسكن كلون دي خاخون كالي يابت مسكن يابت مسكن ودي كايو ناتريني حيل مرقم متان كيحيل أما تمسكن خلو عدا حيل مرقم متان كيحيل أما ودي كايو تمسكن خلو عداي بحارنت كملالس أقيماني أرعتي سركام كبير عبيكاني بحارنت كملالس أقيماني أرعتي سركام كبير عبيكاني كل ديخا خوي قال لي يا تمسكن أبي وكل ديخا خوي قال لي يا تمسكن وكل ديخا خوي قال لي يا تمسكن أتمسكن ودي كايو هللويا زي زمر كلكا كبرت زي بالكوخا
انت زي زمر كلكا كبرت زي بكوخا تاي مخنياتي زي تقبرلو تاي مخنياتي زي تقبرلو تاي مخنياتي انت زي زمر كلكا كبرت زي بكوخا كبرت زي بكوخا تاي مخنياتي زي تقبرلو تاي مخنياتي هللويا زقرمني زدنكني نقرتليو እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ እግዚአብሔር እስኪ እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ ተገረመ ዝገርመኒ ዝደንቀኒ ነገር ተልዩ እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ አቤት እግዚአብሔር ንዓይ መፍቃሩ እግዚአብሔር ንዓይ መፍቃሩ አቤት ፍቅርኻ አቤት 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 ፍቅርኻ አቤት ምሕረትካ አቤት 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 ናይ ህይወተይ ጎይታ ናይ ህይወተይ መራሒ ናይ ህይወተይ ዝመርሓ ሃሌሉያ ጎይታ ኢየሱስ የምልኸካ ጨኪን ዘምለኸን እግዚአብሔር ሃሌሉያ ባርኸካ ኢየሱስ እውድሰካ ልዕል አብለካ ናይ ህይወተይ ጎይታ ናይ ህይወተይ መራሒ ደስ ይለወን እግዚአብሔር ዘምላ ሃሌሉያ ወተይ ኢየሱስ ጎይታ ኢየሱስ ጎይታ ኢየሱስ ረምለኸካ ባሪኸካ እውድሰካ ልዕል ሃሌሉያ እታንዓኻ ዝፈለት ኩላ መዓልቲ ባሪኻ
ملكو تخون برختي تخون برختي تنعم تنعها زفلت كلها معلتي باري خليخو أنا ملكو تخون برختي تخون برختي أملاخي كتبها سلام زي حافركا سكاي كبر أملاخي كتبها سلام زي حافركا سكاي كبر تيزلوني بكا اقربلك سلزي باللي هابيدي زخوني عغار زخوني عغار رزلوني تيزلوني بكا اقربلك سلزي باللي عبيدي زخوني عغام زخوني عغام مسواتي مسكانا ابتع عبزو فانكا هللويا هللويا سمكاي رسمك زيابير عب زبن عدني زيابير سمكاي ناي هوت فلفالي كباخايمو ببرهان كبرهان رئي علخو ببرهان كبرهان رئي علخو نعيوت فلفالي كباخايمو ببرهان كبرهان رئي علخو ببرهان كبرهان ناي هوت فلفالي كباخايمو ببرهان كبرهان رئي علخو كتر سرتهي هرين كبهي عين بلي تنكي عبيد عبيد بكات بكام يازقري من كقفو خلو እግዚአብሔር ዝሓለወ ሰብ አቤት ርሰርተህ እኔን ከብህ እንዳይን ብሌን ተጠንቅቀህ አቤት ጥበቃ አቤት ጥበቃ ያስገርመኛል
ከክፉ ሁሉ አድነኛል። እግዚአብሔር መሪ ነው፣ ሁሌ ይመራኛል። ከርግርግ ከጭቃ እኔን ያውጣኛል። እግሬ በሰላሙ እስኪ እግሬ በሰላሙ መንገድ የሚያቀና የታመነ አምላክ ይድረሰው ምስጋና። እግሬ በሰላሙ እግሬ በሰላሙ መንገድ የሚያቀና የታመነ አምላክ ይድረሰው ምስጋና። ቅጥር ሰርተህ እኔን ከበህ እንደ ዓይን ብሌን ተጠንቅቀህ አቤት ጥበቃ ያስገርመኛል። ከክፉ ሁሉ አድነኛል። ቅጥር ሰርተህ እኔን ከበህ ከዓይን ብሌን አድነኝ። አቤት ጥበቃ ያስገርመኛል። ከክፉ ሁሉ አድነኛል። ከክፉ ሁሉ አድነኛል። እግዚአብሔር መሪ ነው፣ ሁሌ ይመራኛል። ከርግርግ ከጭቃ እኔን ያወጣኛል። እግሬ በሰላሙ መንገድ የሚያቀና የታመነ አምላክ ይድረሰው ምስጋና። እርሱን የወደደ ተማምኖ ይኖራል። በትከሻው መሃል በክብርም ያርፋል። እኔም ተወደድኩ ፍቅሩንም አየሁ። እግዚአብሔር ሳሳልኝ ተጠነቀቅልኝ። ነትዝሪ ዓይነይ ሪአቶ እግዚአብሔር ዝርኢ ኢላ ሰመይቶ ክሳዕ ተበል ሃገሪምካያ ተስፋ ዘይብሉ ተስፋ ኮይንካያ። ነትዝሪ እስኪ ነትዝሪ ኣብ ዝሪአዮ እግዚአብሔር ዝርኢ ኢላ
سميو كساعتم هاجريم كيا بيت تسفى بلو تسفى وين كيا زوعها تركب المنسخة جبخت بلو مرسي حتوم يغابت زوعها تركب المنسخة جبخت بلو مرسي حتوم يغابت نسكي زوعها تركب المنسخة جبخت بلو مرسي حتوم يغابت تمسكن يسوع تمسكن يسوع يلن كما يلن من يمسك تمسكن يسوع تمسكن يسوع يلن كما يلن من يمسك عبتردائي زي بلو عبتردائي زي بلو عبتردائي زي بلو عبتردائي زي بلو عبو إخام عبت حبحبي زي بلو عبت حبحبي زي بلو عبت حبحبي زي بلو عبت حبحبي زي بلو عبو إيهام عبت حبحبي زي بلو عبت حبحبي زي بلو تزي ملعلن ازمدراوي حيزلخو زلالماوي بمدحاني تحاويزي كبر لك مماليسي تزي ملعلن ازمدراوي حيزلخو زلالماوي بمدحاني تحاويزي أمسكنك من مليسي أمسكنك له أمسكنك أمسكنك له أمسكنك أمسكنك له أمسكنك أمسكنك له أمسكنك أبيت أبيت هاللويا هيوت فلفلي كباخايمو ببرهان كبرهان رئي آلهو ببرهان كبرهان رئي آلهو ناي هيوت فلفلي كباخايمو ببرهان كبرهان رئي آلهو ببرهان كبرهان رئي آلهو هللويا يسوع كريستوس نس بينو بيتا هللويا እግዚአብሔር ዕለልታም ጽሉ ሃሌሉያ
دقيمنا عن እግዚአብሔር كنا ملغينا هللويا እልልታን እግዚአብሔር ይሁን ሃሌሉያ አቤት አቤት ኢየሱስ በካ ኽብሪ አቦ በካ ለሆ አቤት አቤት ወይታ በካ ለንታ አቦ በካ እንደገና ኢየሱስ በካ ኽብሪ አቦ በካ ለሆ ወይታ በካ ለንታ አቦ በካሉ ደምሽቶ ዝላ ዝላ ከንጠረም ጨና ካመስጋና ከንጠረም ሽቶ ሳይቱ ከንጠረም ሸና አቤት አቤት ከንጠረም ሽቶ መስጋይቱ ከንጠረም ጨና ካመስጋና ኢየሱስ በካ ኽብሪ አቦ በካ ምልኾ ጎይታ በካ ለታ አቦ በካ ምልኾ ሰይ ከንጥዕም ሽቱ መቕደስ ካይቱ ከንጥዕም ጨና ለንካ ምስጋና ከንጥዕም ሽቱ መቕደስ ካይቱ ከንጥዕም ጨና عيلي مسدخمي عدمي مسبلي عايكون كون زملخ معالتي انكلا زي مساي كلو كبرنا عاخا كبري كبرنا عاخا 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 كبرنا دقنا اسكي حيلي مسدخمي عدمي مسبلي عايكون كون زملخ معالتي انكلا زي مساي كلو كبري كبري كبرنا عاخا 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 حيلي حيلي مسدخمي عدمي مسبلي عايكون قول زملخ معالتي انكلا زي مساي كلو كبرنا عاخا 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 يا سوسسكي شب شباب شب شبو هللويا شب شباب أبيت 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 ኢየሱስ በካ ኽብሪ አቦ በካ ምልኾ ጎይታ በካ ለንታ አቦ በካ ምልኾ አቤት ከንጥዕም ሽቱ መቕደስ ካይቱ ከንጥዕም ጨና ለንካ ምስጋና ከንጥዕም ሽቱ መቕደስ ካይቱ ከንጥዕም ጨና ለንካ ምስጋና ኃይሌ
حيلي مسدخمي عدمي مسبلي عايكم كل زملي معالتي انكلا زي مساي كلو كبري نعاها كبري كبري نعاها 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 حيلي مستخمي عدمي مسبلي عايكم كل زملي معالتي انكلا زي مساي كلو كبري نعاها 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 شبشبة كبري زي تقبرلو واقع زي كفللو عايكم كل زملي فقر خات عيمي محرة غيرو لي بحبس في الزكي سجدت نعاها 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 سجدت معاها سجدت معاها سجدت معاها كم زي تقبرلو واقع زي كفللو عيدلن كملي فقر خات عيمي محرة تغيرو لي بحاول تتزكي سجدت سجدت معاها سجدت معاها سجدت معاها سجدت معاها سجدت معاها سجدت معاها يسوس هبك عبري رسمسكي عبو هبك عمرو قويتا هبك علتا عبو هبك عمرو ساي كان مشتو معرس كان حيلي مستخمي عدمي مسبلي عايكم كل زملي معالتي انكلا زي مساي كلو كبري نعاها كبري كبري نعاها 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 يسوس كماها منموالو دلا يوزقبر كل زي كالو ويتا خماها منموالو شبشبة منموالو دلا يوزقبر كل زي كالو يسوس كماها منموالو دلا يوزقبر كل زي كالو ويتا خماها مرموالو دلا يوزقبر كل زي كالو አይጥልምተህ ካንጠልማት አይወስነህ ካንቦታ አይድርተህ ካንራሕቂ አይጥልምተህ ካንጠልማት አይወስነህ ካንቦታ አይድርተህ ካንራሕቂ ዘይተመርማሪ
ዘይተመርማሪ አምላኽ ዘይተመርማሪ አይጽልምተካን ጸልማት አይጽልምተካን ጸልማት አይወስነካን ቦታ አይድርተካን ራሕቂ አይጽልምተካን ጸልማት አይጽልምተካን ጸልማት አይወስነካን ቦታ አይድርተካን ራሕቂ ዘይተመርማሪ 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 ስራሕካርየ ተገሪበንደ አታኽንደ እወኽንደ ዓቢኻንደ እናተገረምኩ እምልኸካ ኣለኹ ኣብ መቕደስ ከዓቴ ክብርህባ ኣለኹ ክብርህባ ክብርህባ ኣለኹ ክብርህባ ኣለኹ ክብሪ እስኪ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ፍጥረት ካርየ ተገሪመንደ ኣታኽንደ እወኽንደ ዓቢኻንደ እናተገረምኩ ኣምልኸካ ኣለኹ እንታይ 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 ክብርህባ ኣቤት ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ክብርህባ ኣለኹ ኣቤት ሽብሸባ እስኪ ገባሪ ተኣምር ገባሪ ተኣምር ኣብ ቤተይ ኣቲኻ ታሪኸይ ትቕይር ገባሪ ተኣምር ገባሪ ተኣምር ውሻጠይ ኣቴኻ ታሪኸይ ትቕይር ገባሪ ተኣምር ገባሪ ተኣምር ኣብ ቤተይ ኣቲኻ ታሪኸይ ትቕይር ገባሪ ተኣምር ገባሪ ተኣምር ውሻጠይ ኣቴኻ ታሪኸይ ትቕይር አይጽልምተካን ጸልማት አይጽልምተካን ጸልማት አይወስነካን ቦታ አይድርተካን ራሕቂ አይጽልምተካን ጸልማት አይጽልምተካን ጸልማት አይወስነካን ቦታ አይድርተካን ራሕቂ ዘይተመርማሪ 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 ታስቀበል ወህምት ኢየሱስ ህበካ ኽብሪ አቦ ህበካ ለኾ ወይታ ህበካ ልልታ አቦ ህበካ ለኾ ደም ሽኩር ጨና ካመስጋና ከንጠም ሽኩር ናቀደስጋይቱ ከንጠም ሸና ሓይለይ ምስ ደኸመ ዕድመይ ምስ በለየ ኣይኮንኩን ዘምልኽ መዓልቲ እንከላ ግዜ ምሳይ ከሎ ክብሪ ንዓኻ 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 ሃሌሉያ ክብሪ ንዓኻ ክብሪ ንዓኻ ሃሌሉያ ክብርን እግዚአብሔር ይሁን ክብርን አምላክና ይሁን ሃሌሉያ ኦ ሃሌሉያ ኢየሱስ በካ ክብሪ አቦ በካ ለሆ ጎይታ በካ ለልታ
أبو بكامله كم تعمشتو دسكايتو كم تعمجنا كم تعمشتو دسكايتو حيلي مستخمي عدمي مسبلي أيكم كون زمن معالتي انكلا قزي مساي كله كبرنا عاخا كبرنا عاخا كبرنا عاخا شب كبرنا عاخا كبرنا عاخا كبري كبرنا عاخا كبرنا عاخا كبرنا عاخا كبر حمو كبرنا عاخا كبري كبرنا عاخا كبرنا عاخا كبرنا عاخا كبرنا عاخا يسوس هبك خبري عبو هبك عمله قويتا هبك علمتا عبو هبك عمله دنجو نقلس كايتو كندعم جنا انكارس كنا كندعم شتو نقلس كايتو كندعم جنا انجس كنسنا حيلي مسلخمي عدمي مسبلي عيكم كون الزمن ليه معالتي انكلا قزي مساي كله كبرنا عاخا كبري كبرنا عاخا كبرنا عاخا كبرنا عاخا امين كبرنا عاخا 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 يخرج كبرنا عاخا حيلي مستخمي عدمي مسبلي عيكم كل زمن ليه معالتي انكلا قزي مسهاي كله كبرها كبرها كبرنا عاخا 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 هاللويا انتاي كنبلين امو كبرنا انتاي كنبلين امو نقسلنا انتاي كنبلين امو كبرنا مين انتاي كنبلين امو كبرنا انتاي كنبلين امو كبرنا انتاي كنبلين امين امين انتاي كنبلين امو كبرنا انتاي كنبلين امو كبرنا سلطون سلطون املاخيخا سلطون سلطون املاخيخا سلطون سلطون املاخيخا سلطون سلطون املاخيخا عاوشي رحكا عيتكا قيخا تكبر دوكا يمسكيكا عاوشي رحكا عيتكا قيخا كله كلمكا يمسكيكا انتاي كنبلين امو كبرنا امين انتاي كنبلين امو نقسلنا انتاي كنبلين امو كبرنا انتاي كنبلين امو نقسلنا علنته امين علنته سرح كاريه تقري مندي عتاخندي هو خندي حبي خيلي انا تقربكو املخك الله عم مقدس كعتي رهبا حبي رهبا له رهبا له رهبا له رهبا له رهبا له رهبا له رهبا له
እብርህባለሁ ፍጥረት ካርዬ ተገሪበንዴ አታኽንደይ እወኽንደይ ዓብይ ኻይለ እናተገረምኩ አምልኸካለሁ አመለስካቴ ባለሁ እብርህባለሁ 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 ሃሌሉያ ክብርን እግዚአብሔር ይሁን ወይ ተባረክ
ندقنا خنصلي لهم كا تسينا حراي بحنساب كوينا خنصلينا هاللويا እግዚአብሔር እስኪ بحبار كوينا خنصلينا ስለዚህ كلكم عينتكم عمتو رأسكم كأن تحت يدنا እግዚአብሔር كبرنا نهبك لنا مسغانا نهبك لنا እግዚአብሔር አምላኽና إذا عدل زي ስለዝኾነ لنا እግዚአብሔር ተመስገን بحقي أملاخنا سجمتي سب እግዚአብሔር يصنع كم استوهل سجمتنا ننفس وكنا نفس وكفنا صنعك أبزي حبرة زي أبز ما أد زي كنهلو سلاز جبر كانوا مسكنا كلنا بحكي زي حبرة زي እግዚአብሔር بسم ودخ يسوع كريستوس زي تتأري بحكي أملاخنا قويتانا حبرة سلاز خناي نمسكنا كلنا حبرتنا دمّا እግዚአብሔር أملاخنا بسم أبون ودن منفس قدوسن حدا أملاخ سلاز خناي كبرنا هبك كلنا حجد ما እግዚአብሔር أملاخنا دقيمنا نسأل لنا صلوت صادق بجبرة بزح تسلط تباهيلو خمس تصحفه እግዚአብሔር أملاخنا حجد ما سلازو ما بكد منازلو وهبتك እግዚአብሔር سلام نسألي اللنا أملاخنا بقيتنا بمدحينا بيسوع كريستوس سم نسألي اللنا እግዚአብሔር أملاخنا إنه نسخة እግዚአብሔር أملاخنا بخبري كتقلص እግዚአብሔር إنه بحق እግዚአብሔር نسخة أملاخ مخانكا እግዚአብሔር كفلتوخا فليتهم دما እግዚአብሔር أملاخ إنه أتي زت خفتلهم እግዚአብሔር أملاخنا تزت رحولهم أتي زت خفللهم واقع صدقي واقع حاتيات እግዚአብሔር أملاخي ترديهم بحق እግዚአብሔር أملاخي كملخوخا أبزا مدرزي እግዚአብሔር أملاخي كجلجلوخا كل فقد كامتان كفتصمو እግዚአብሔር بزا ساعات زي أنا بقد مخانا قربو مالونا بسم قويتانا مدحينا يسوع كريستوس أب هيوت نفس وكفهم እግዚአብሔር أملاخنا كمتي أبيتنا እግዚአብሔር أنت ببزح أنت بوحد እግዚአብሔር أرأيا بمخان እግዚአብሔር أملاخنا أنه نسلتنهم زلنا حجد ما تسمامعنا እግዚአብሔር بحبرة كوينا እግዚአብሔር إنه بحق እግዚአብሔር سلخا سلوم أبقد مخان قربا لنا እግዚአብሔር أملاخنا أنه نسخا قواسا ختكونهم بحق እግዚአብሔር تنحنا زين قبرو نسخا ختقبرو سلتخل እግዚአብሔር أملاخنا دقيمنا نباخا نمعقبو مالنا صوركا ناب እግዚአብሔር دربيو نسدما كسلت الكايتو باهلو خمسة صحفة እግዚአብሔር أملاخنا بزوم هسانات زيوم مكنوان مسلاتن كنرئي እግዚአብሔር أملاخنا دقيمنا بشم يسوع كريستوس نسألي እግዚአብሔር أملاخنا سلزنحنا جزين سلزترفنا جزي خلون كبرن هبكا أملاخنا كله صلاتنا እግዚአብሔር بسم قويتانا مدحينا يسوع كريستوس يخون آمين آمين بللتان حتى قبلنا እግዚአብሔር ይባረክ آمين آمين ኢየሱስ ማራናታ ኢየሱስ ንናፍቀካ ኢየሱስ ነፍቅረካ ኢየሱስ ንደሌካ ኢየሱስ ካብ ልብና ንናፍቀካ ኢየሱስ ማራናታ ምስጎይታ ድማ ንዘለዓለም ክንነብር ኢና
ንስጎይታ ንዘለዓለም ክንነብርና እዚ ተስፋ ዘአለና እግዚአብሔር ይባረክ ተራ ምጻተኛታትን አይኮናን እግዚአብሔር ይባረክ እግዚአብሔር ይባረክ በጎይታ ተሐጎሱ كل ጊዜ ተሐጎሱ በመርካብ በምስአን ተሐጎሱ እግዚአብሔር ይባረክ ሐጎስና በጎይታ እግዚአብሔር ይመስገን በጸበባ ንተሐጎስ ብርሃዋ ንተሐጎስ نتعجس እግዚአብሔር ይባረክ ንሲና ተማሂርና ካብ ጎይታ አስተማሃርና ጎይታ ተሐጎሱ በቃ ምክንያቱ ስለዝኾነ ሐጎስና ጎይታ ይባርኩም ስለመባን 20 ክንጽልይና እግዚአብሔር ይባረክ ንሱ ድማ ከመጠን ምሕረቱ ክባርከና ሃሌሉያ ፍቱና በኢየሱስ ክርስቶስ እግዚአብሔር ነመስግነካለና ንባርከካለና ንዕብየካለና ተበጃዊና ተመስገን ካሞቱና በህይወት ዘሳገርካና كمرجمنا برخت ذكركنا رحقات كلنا زوعخنا جنا صلات خلنا زفكركنا بذا ساعات زي أنا بارخك كلنا نسم كابز بيت زنعبي لنا سم كابز بيت زنق يجنان بيسوع كريستوس እግዚአብሔር بكل ما ذكرت الناس لزلها سم كايبارة እግዚአብሔር أملاخ بذا ساعات زدما سلما بان 10 نصللنا እግዚአብሔር كمت إن محرت كتبارخنا دمان نصلي እግዚአብሔር ንኽብርኻ ክኸውን ድማ ጸለኹም እግዚአብሔር ህዝብኻ ድማ ካብ ክብር ናብ ክብር ይሳገር ካብ ዓውድ ናብ ዓውድ ድማ ይሳገር እግዚአብሔር ማንንም ዘይዓጽኦ ክፉት ደገ ኣብ ቅድመ ህዝብኻ ይኹን ብላለኹም አቦ ደገና ህዝብኻ ይከፈት ደገ ስራሕ ይኹን ይከፈት እግዚአብሔር ውሽጦም ሰላም ይመላ በሐጎስ ይመላ ብናትካ ክብር ይመላ ብናትካ ናፍቆት ይመላ በኢየሱስ ክርስቶስ እግዚአብሔር ኩሉንትን ኦምና በኻ ማዕቀብኩ أملخوين أخي جب أكاي مقابل من زال عالم أخي هون آمين يسوع قويتاي كسنن سلامن تايت دجميلو ايدو يزرق حالي تنساي حمدو كنيو قالو تايالو ديو مسرت حقي نسوبيو اتي اورا منفس مسد ناي سلام منجي نمجد خاز حلو انكم راحي أخلو فتم زيبن تقتل التوحيد يسوس يو ناي وتزيد الصفا مرحي برهان مجدي ربعتين موت انتخدكو أي فرهن يسوس سلم الساي يتنان عني عم بكراي أي فرهن
يسوس اللبوني يفرات عني عبد خمي نسب زي كالو نيسوس تايج انكو النازور بحيوتي صبغ يوزقبل عبتينا توسعات من نكري يخير كونتات እግዚአብሔር ዝተመስገነ ይኹን እምበር አምላኽ ነዛ መዓልቲ እዚኣ ኣብቂዕና ኣሎ ስሙ ንዘላለም ዝተባረኸ ይኹን እንኳዕ ብሰላምን ብድሓንን ናብ ቤት እግዚአብሔር መጻኹም ካብዚ ቀፂልና ድማ ናብ ቃል አምላኽ ክንከይድና ሎማዓንቲ ቃል አምላኽ ዘገልግለና ሓውና ናቱ እዩ كما حديركم أملاح مسكن لو ما أنت سكاد من أبقى أملاح ما خدنا حنت زانتخ نقرأكمي ويا إلى إندي السلام إلى نبقى أملاح زاد تخلق زي كنت تري يوم عليتي لو ما كان حنتي إنترستين دخان زانتخ نقرأكمي أب حدا عدسي حدا سبعي كاب عدي اخلص ريقو قال ربعت مالتي وتمحك أني عدي نسبيتو يمس علامو الناس انكتت النال انكتت تبلعو بحنساب والعوة تخلي شعو حدا قزي نجعو بربرة وحد مسبلا كابتي تسورقو اخلي كنت ربي لا قرب شيطا جعو بربرة تقبرو مالتي شعو سبعي مسفلته كسيسوا أبايت عدي تغسيسا بايتو تصوي عما خيدا تايو تقداي تباهيلو وذا سبيتي خلي 5 جرام زي فادي شيط هاي بالسباي تاي تبلي تباهيلا وانتاي مسلكم زنقويتانا سي اخلي سريقو مامتيوم كامني عدي حجي انا خا سسنكيته للنكيته يبلعو منيره كم قال نجعو بربرة واحد مسبلنا خا كابت استرقوا أخلي قرب انت ربي له نجعو بربرة زخنا ناس جزيه لاتو با بعد عفيتو كم يزبل الدفرتي سبعي كيف لتس أخلي كشتي إلى ما تنبيتو وا أتم عدي عيد سمعون نزلهم قدي رقم لكم دو زمقويتا ناسي أخلي سريقو مامتيهم كابزنا عدي إلى خلاتا زانتا دقيمات نقرم با أتسبيتي بحد عفيتو كسوي كيف نت أخلق الشاتي آي زوم عدس هاي سمعون يوم قدي لا تو كيدا بال نصلي قدوس زلالما እግዚአብሔር አምላኽና ለሙን ኣብ ቅድሜኻ መጺና ነና አቦ ለምን በቃልካ ተረኸበልና እግዚአብሔር ንስኻ በቃልካ ትግለጽ አምላኽ ኢኻ እግዚአብሔር አምላኽ አቦ እግዚአብሔር አምላኽ بشم يسوع كريستوس لومي بدخامنا حيلخ خجلص نلمنك كلنا كم تنباري خازبل كايو حيلي أبدخام يجلص إموت صقايا أخلق كايل كايخا زيابير أبدخام بزح زمن بزح جزء خوينن على زيابير أبدخام بزح الزمانات موال خوينن له لو ما جنا حنت تصلت نصل لنا بكرميخا زيابير أبدخامون حيلخ يجلص
ክሳዕ ንብርታ ኣይትጸበየና እግዚአብሔር ክሳዕ ንትስኣይ ትጸበየና እግዚአብሔር ክሳዕ ንልወጥ ኣይትጸበየና እግዚአብሔር ሓይለይ ብድኻውን ይግለጽ ኢልካ ሎሚ እግዚአብሔር ደሓን እትጸጋ ይኣኽለኩም ይኽትብለና ንልምነካ ኣለና እግዚአብሔር ኣምላኸ መንፈስካ ኣብ ማእከልና ስለ ዘለኻ ንባርኸካ ኣለና ኩሉ ክብሪ ንቅዱስ ሽምካ ይኹን ብሽም ኢየሱስ ኣሜን ሕራይ ኢየሱስ ክርስቶስ ጎይታይ ንሎሚ ንሪዮ ሓሳባት መበገሲ ካብ መዝሙር ዳዊት ሻሙናይ ምዕራፍ ክንብገሲና እቲ ሓፈሻዊ ሓሳባት ግን ኣይዶኖ ከመይ ገይረ ጥምር ከም ዘብሎ ኣብታ ሓሳባት እናረኸብኩም ክትከዱ ኢኹም ሰብ ኣብ ቅድሚ ኣምላኽ ወይ ሰብ ኣብ ዓይኒ ኣምላኽ ሲ ከመይ ዝሪኦ እግዚአብሔር ንዝብል ሓሳባት ኢና ክንርኢ መበገሲ ግን መዝሙር ዳዊት ሻሙናይ ምዕራፍ ተዘገድሰን ንቐንዲ 4-5 ካብ ሓደ ግን ክጅምረ ንሊቀ መዘምራን ብጌቲት ናይ ዳዊት መዝሙር ወ እግዚአብሔር ጎይታና ኣታ ንግርማኻ ኣብ ሰማያት ዝተኸልካዮ ስምካስኮን ኣብ ኩላ ምድሪ ክንደይ ግሩም እዩ መንቲ ተቃውምትኻ ነቲ ጸላእን ፈዳይሕነን ስቕ ከተብሎ ካብ ኣፍ ቆልዑን ዝጠቡን ሓይሊ ኣዳለኻ ንሰማያትካ ነቲ ስራሕ ኣጻብዕካ ንስኻ ዘቆምካዮ ወርሕን ከዋኽብትን እንተጠመትኩ እቲ ንስኻ እትዝክሮ ሰብ እቲ እትሓልየሉ ወዲ ሰብሲ እንታይ እዩ ካብ መልኣኽቲ ቁሩብ ኣንኣስካዮ ብኽብርን ጌጽን ከዓ ከለልካዮ ኣብ ልዕሊ ግብሪ ኣእዳውካ ሸምካዮ ንኹሉ ኣብ ትሕቲ ኣጋሩ ጌርካዮ ንብዘለዋ ኩላተን ኣባጊዕን ኣሓን ንእንስሳታት በረኻውን ንዕዋፍ ሰማይን ንዓሳታት ባሕርን ነቲ ብመገድታት ባሕሪ ዝሓልፍ ዘበለን ወ እግዚአብሔር ጎይታና ስምካስኮን ኣብ ኩላ ምድሪ ክንደይ ግሩም ኣብዚ ዳዊት ንዕቤት ኣምላኽ ንግርማ ኣምላኽ ንልዕላውነት ኣምላኽ ናይ እግዚአብሔር ዘይተመርማርነት ክዝምሮ ከስተንትኖ ምጀመረ ነቲ ዩኒቨርስ ብምሉእ ክሪኦ ምጀመረ ድሓር ናብ ሰብ ግልጽ ኢሉ እንተረኣየ ዋታ እግዚአብሔር እሳስ ክንድዚ ዝዕቤትካ ኣምላኽ ክንድዚ ዝስልጣንካ ከመይ ግን ንሰብሲ ትዝክሮ ከመይ ተቋጽሮ ንሰብ ከመይ ተሓልየሉ ወረ ንወዲ ሰብ እንታይ ነገሩ ምልክት ሕቶ ያዘላ ሓቀይ እቲ ተሓልየሉ ወዲ ሰብሲ እንታይ እዩ ሰለስተ ነጥቢ ዘሎ يحتت وانتاي نغور ግን እንደዚ ዕቤት እንደዚ ስልጣን እንደዚ ማን ይሰብ ሳዕ እንደዚ ተቋጽሮ ተሓልየሉ ትግደሰሉ ማን ሽዑኻ ከመል ኣኽቲ ቁርብ ኣን ኣስካዮ ይብል እታ ከመል ኣኽቲ ትብል ኣብትነ ሄውሪ በኽሪ ጽሑፍ ኤሎሂም ያትብል ስለዚ ንመልኣኽቲ ጥራይ ኮነትን ሪፈር ትገብር ከከም ኣጠቃቅማያ ንመልኣኽቲ ክትውክል ትኽእል ንኣምላኽ ክትውክል ትኽእል نوتهم كلهم heavenly beings نبلهم كتوكلون تخيل أبوتو نابنت قال خلت أبنتات كبوكم تخوينه أبكالاي ساميل ساول نتات أنقاليت أتسأل لي مسبلا حدا أملاخ كان مدري يوتسأل لخوك تقول كلا تاسبيتي إلهيم تقول كالي ذول أبتنبي زكارياس أبتدى حراي زمن اتزحمق خم بيت داويت اتزبرت خم أملاخ خون تبل أون إلهيم زبل كالي زولو سلازي ازي كامل أخت زولو كاب إلهيم إلنا لو معن تخنرينا قرب أن أسكايو بخبرن جيتس انكا كلل كايو يلشعو اتزهابو شمتن جزءاتن كا يزارب أب انسسا أب تفطرو أب كل خا جزءات شمت منجست خا هيب كايو أرخمي زباليو إذا سبزي دابلي يحتت يسوع كريستوس قويتاي آمين مساعة خيد قد من أبتزرزر حساب مئتاونا المزمور 244 لك كما عينت قال الله تنا 244 سلسته انتايب لنا وخا
ካብ ሓደ ድሓንኩም ቡበ እግዚአብሔር እምባይ ነእዳወይ ወግእ ነጻብዒ ድማ ሰልፊ ዝመሃረ ይባረኽ ጸጋይ ዕርደይ እምባይ መድሓንየይ ዋልታይ እቲ ዝውከሎ ንህዝበይ ዘግዛአለይ ንስኻ ኢኻ ኣብዚ ምናልባት ሳይከን ሕዞ ተዓውደ ንባብ ዳዊት ኩሉ መከርኡ ስቃይ ተወዲዩ ገዛኢ ምስኮነ ይድዛር ንህዝበይ ዘግዛአለይ ንስኻ ኢኻ ኣብዚ ግዜ ሽዑ ታይሉ ሰለስተ ወእግዚአብሔር ሰብ እንታይ እዩ እትፈልጦ ወዲ ሰብከ እንታይ እዩ እትዝክሮ እናበለ ሽዑ ትናይ ሰብ ድኻም ሰብ እኮ ንፋሲ ዝመስል መዓልታቱ ከም ዝሓልፍ ጽላለቱ እኳየን ክሳዕ ክንድዚ ግን ከመይ ኢኻ ትግደሰሉ ትጥንቆ እታ እትፈልጦ ትብል ቃል ያውዳ I don't know ጽቡቅ ገይረ የድምጾት ለኹም I don't know old Hebrew ከይከውን እምበር እዚ ሞደርን Hebrew ተኾይኑ ቶም እስራኤል ዝነበርኩም ትፈልጦ ትኽእልኩም anyway ያውዳ ትብል ቃል ያታ እትፈልጦ ትብል ደላ ብዙሕ ትርጉም ካይ ዘለዋ ብጣዕሚ ብዙሕ ሜታፎሪካሊ ክንጥቀመላ ንኽእል ኢና ኢንፈሪካሊ በብዙሕ መንገዲ እትግለጽ ከመይ ኢኻ ትዕዘቦ ከመይ ኢኻ ትጥንቀቐሉ ከመይ ኢኻ ኢንስትራክሽን ትህቦ ከመይ ኢኻ ምኽሪ ኣድቫይስ ትህቦ ከመይ ኢኻ ንሕቶታቱ እትምልሰሉ ከመይ ኢኻ ዓርክን መሓዛን እትኾኖ ከመይ ኢኻ ክጋገ ከሎ እትእርሞ ፓንሽመንት ክሳባኡ ድኸይድ ጥቕልል ዝበለ ሓሳብ ዘለዋ ቨርብ ማለት ያታ ያውዳ ትብል ስለዚ እግዚአብሔር ወይ እዞም አቦታትና ዳዊት ከምዚ ኢሉ ክዛረብ ከሎ ክሳዕ ክንድዚ ንሰብ ከም ዝግደሰሉን ከም ዝጥንቀቐሉን ብጽቡቕ ኣማላኻኽታ ብጽቡቕ ዓይኒ ከም ዝሪኦን እግዚአብሔር ኣብዚ ተዛሪቦም ኣለዉ ስለምንታይ ግን ከምኡ ዝኸውን ኢልና ምልስ ኢልና ነቲ ድሕረ ባይታ ኣብ ዘፍጥረት ምዕራፍ 1 ኣብ ተኸባቢ 26 ኩላትና ንፈልጦ ዛንታ ኣለና ሓቀይ እግዚአብሔር ኩሉ ትዘድሊ ኣብ 5 መዓልቲ ምስ ፈጠረ ኣብ 6 መዓልቲ ኣብ ሰብ ምስ በጽሐ እምበር ከም መልክዕና ከም ምስልና ሰብ ንግበር ምስ ክብል ከሎ ንዓሳ ባሕሪ ኣብ ምድሪ ዘሎ ኩሉ ብሓፂሩ ነቲ ኔቸር ክገዝኦ ምእንታን ይዝብል ከም መልክዕና ከም ምስልና እንታይ ክገዝእ ምእንታን ሰብ ንግበር ከም መልክዑ ከም ምስሉ ድማ ሰብ ገበረ ይብል እቲ መልክዑን ምስሉን ዝብል ኩላትና ንፈልጥ ኢና እግዚአብሔር መንፈስ እዩ ሓቀይ እግዚአብሔር ኣይረአን ዝረአ መልክዕ ኮነ ምስሊ የብሉን ጽባሕውን ንሕና እንተኸድና ነቲ መልክዕ ዝለበሰ ወዱን ኢየሱስ ክርስቶስ ጥራይና ንሪ እግዚአብሔር መንፈስ እዩ ዝረአ ነገር ኣይኮነ ግን ንምንታይ ዳ ዝውክል እቲ ከም መልክዑ ከም ምስሉ ንሰብ ፈጢርዎ ዝብል ሓደ 3-4 ነገራት ክጠቅስ ሓደ ሰብ ሕልን ኣለዎ እቲ መልክዕ ምስሊ ዝብል ነቲ ውሽጣዊ ነገር ይዝውክል ሰብ ሕልን ኣለዎ ካልኣይ ሞራል ኮምፓስ ኣለዎ ወይ ድማ ሰንስ ኦፍ ሞራል እንብሎ ኣለዎ ሰብ ካልእ ሰብ ራሽናል ቲንክ ክገብር ሚዛናዊ ዝኾነ ኣተሓሳስባ ክሓስብ ክእለት ኣለዎ ካልእ ሰብ ዶሚኒየን ወይ ከዓ ጋቨርንመንት ከዓ ኣለዎ በዚ ምኽንያት እዚ እዩ ከም መልክዑ ከም ምስሉ መጀመርያ ሓሳብ ኣምላኽ ቅድሚ ውድቀት ድሓር ከነተኣሳስሮና ምስ ውድቀት ቅድሚ ውድቀት ንሰብ ክፈጥሮ ከሎ በዓል ሙሉእ ሕልና ጽፉፍ ዝኾነ ጽሩይ ሰንስ ኦፍ ሞራል ናይ ሞራል ኮምፓስ ዘለዎ ሙሉእ ግዝኣት ዘለዎ ራሽናሊ ክሓስብ ዝኽእል ሰብ ገይሩ ፈጢሩ ኮፍ ኣቢልዎ እዚ ከዓ ንኣምላኽ ዝመስል በዚ ምኽንያት እዚ ሰብ ጽቡቕ ክመርጽ ጌጋ ክነጽግ ዝኽእል በዚ ምኽንያት እዚ ሰብ ኣብ ዝኾነ ሌቨል ካብ ኢንዲቪዥዋል ሌቨል ክሳዕ ስቴት ሌቨል ንዝግበር ክፍኣት ዓመፃ ነውሪ ጌጋ ክብል ዝኽእል ስለምንታይ ሰብ ብመልክዕ ብምስሊ ኣምላኽ ስለ ዝተፈጥረ እግዚአብሔር ከዓ ዓመፃ ዝጸልእ ኣምላኽ እዩ እከይ ዝጸልእ ኣምላኽ እዩ ዝጽየፍ ዝፍንፍን ኣምላኽ እዩ ማዕሪኡ ግን ምሕረተኛን ለዋሃንካ እዩ ኣሜን ኢየሱስ ክርስቶስ ጎይታ እዩ ስለዚ ሰብ ክሳዕ ክንድዚ እግዚአብሔር ኣምላኽ ኣዕጢቑ
ኩሉ ዘድልዮ ውሽጣዊ ዕጥቂ ገይሩ ከም ዝፈጠሮ ኢና ንርኢ በዚ ምኽንያት እዚ ኸ ኣኽሊል ገጽን ክብርን ግርማን ሰሊምካዮ ኢኻ ዝበሃል ማለት እዩ ልክዕ ኣብ ውድቀት ክንሪኦ ከለና ኣዳም ሄዋን ካብቲ ሳልሳይ ዘፍጥረት ክወድቁ ከለዉ መጀመርያ ዝመፀ ሸይም ወይ ድማ ሕፍረት ዝብል ክብረት ተቐንጢጡ ሞጎስ ተቐንጢጡ ብድሕሪኡ ዝመፀ ፍርሒ እዩ ድምፅኻ ሰሚዕና ፈሪሕና ክፈርሕን ክሽበርን ጀሚሩ ብድሕሪኡ እውን ምስቲ መርገም ተተሓሒዙ ዝመፅእ ብዙሕ ነገር ኣሎ እዚ ንብሎ ዘለና ግን እቲ ኦሪጂናል ፐርፐዝ ናይ እግዚአብሔር ተናይ መጀመርያ ዕላማ ናይ ሰብ ከምቲ ዝፈጠሮ ኮይኑ ዘለዓለማዊ ኮይኑ ወላ ሓንቲ ሞት ኣብ ጥቕኡ ከይቀረበ እዚ ዝበልናዮ ዕጥቂ ንኣምላኽ ዘምስሎ መልክዕ ኣምላኽ ዘለዎ ምስሊ መልክዕ ኩሉ ሕደይ ፍልል የብሉን ኣብቲ ኮንቴክስት ክንሪኦ ሒዙ ክገዝእ ክመልኽ እዩ ተፈጢሩ ነይሩ ድሓር እዚ ነገር እዚ ግና ብውድቀት ብሓጢኣት ክበላሾ ከሎ ንሪኦ ማለት እዩ ምናልባት ምዝ ትንክፍ ከብሎ ዝደሊ ነገር ብዛዕባ ኣፈጣጥራ ሰብ ክንዛረብ ከለና እግዚአብሔር ካብ ኩሉ እንስሳ ካብ ኩሉ ካልእ ኔቸር ዝበሃል ፍጥረት ብፍልይ ዝበለ ኣገባብ ከም ዝፈጠሮ መጽሓፍ ቅዱስ ይነግረና ምናልባት ኣብዚ ዘመን እዚ ሰብ ከመይ ተፈጢሩ ንዝብል ብዙሕ ስነ ፍልጠታዊ ዝመስል መረዳእታታት ይወሃብ ሓደ ነገር ክነግረኩም ስለ ዝደለኸ ነዝል ኢልያ ምስቲ ድሓር ውርድ ኢልና ንሪኦውን ስለ ዝተኣሳሰር ኩላትና ንፈልጦ ናይ ዳርዊን ኤቮሉሽን ዝበሃል ኣሎ ሓቀይ ዘገምታዊ ፍልቀት ሰብ ሰይሉ ገለ ኬሚካል ነገር ሰይሉ ደቀቕቲ ደይፍለጥ ነገር ነይሩ ቀስ እንዳበለ ኤፕ ላይክ ህበይ መሰል ፍጡር ኮይኑ ድሓር ቀስ እንዳበለ ኣብ ሚልዮናት ዓመታት ሰብ ኮይኑ ዝበሃል እንታይ ይበሃል ከዓ ሽሙ ሳይንስ ስነ ፍልጠት ይበሃል ብዛዕባ ኔቸር ብዛዕባ ዩኒቨርስ ኣብ ኮስሞሎጂ ዝበሃል ዓውዲ ፍልጠት ተዳሪና ኸ ዓለም ከመይ ኢላ ተፈጢራ ኩላትና ቢግ ባንግ ቴዎሪ ንፈልጦ ኢና ገለ ብጣዕሚ መዓት ደንሲቲ ዘለዋ ደቃ ነገር ዘይትፍለጥ ኦሪጅን ናይ ኩሉ ነገር እግዚአብሔር ያሜን እቲ ኦሪጅን እንዲጠፊኡ ደቃ ነገር ገለ ዘይትፍለጥ መዓት ደንሲቲ ዘለዋ ቡም ኢላ ምስተተኮሰሲ ኩሉስ ምፅእ ገለ ኢሉ እዚ ኸ እንታይ ይበሃል ሳይንስ ይበሃል ስነ ፍልጠት ቀዳማይ ጢሞቴዎስ ሻድሻይ ምዕራፍ ታናይ መወዳእታ ክትዓጹ ኸላታ ምዕራፍ እንታይ ኢልዎ መስለኩም ንጢሞቴዎስ ኣታ ጢሞቴዎስ ካብቲ ገሊኣቶም ተኣሚኖሞስ ካብ እምነት ዘንቢሎም ዘለው ብሓሶት ፍልጠት ተበሂሉ ዘሎ ርኹስ ሃተውተውን ክትዕን ረሓቕ ኣስተውዕሉ እታ ብሓሶት ፍልጠት ተባሂሉ ትብል ደላ ኣብ ገለ ቨርዥን ናይ እንግሊሽ ተሪኢኹማ which is falsely called science ያ ትብል which is falsely called science ከምዕዶ ከሎ ሽዑ ዝነበረ ናይቲ ንምንታይ ድብሎ ደሎ ናይቲ ኖስቲሲዝም ዝበሃል ትምህርትታት ዝነበረ ኢንላይትመንት ረኺብና ፍልጠት ረኺብና ኣብ ብዙሕ ነገር እዮም ዝኣትዉ ነይሮም ካብ ናይ ግሪክ ፍልስፍና ካብ ናይ ሮማ ካብ ናይ ጁዳይዝም እውን ገለ ወስዱ ቀናጭቦም ዝሰርሕዎ ናቶም ሳይንስ ነይሩ ኣብዚ ኸዓ ንጢሞቴዎስ ከጠንቅቆ ከሎ ኣብዚ ናትና እውን ኣፕላይ ክንገብሮ ስለ ዝደሎ ኾነ ኢለ እዚ ኣምፅያ ኣታ ጢሞቴዎስ ካብቲ ገሊኣቶም ተኣሚኖሞ ድብሎ ደሎ ኣሚኖሞ ማለት እዩ ፕሮፌስ ይዝብል ገሊኣቶም ሲ ኣሚኖሞስ ካብ እምነት ዘንቢሎም እንታይ ኸ ተኣሚኖሞ ዘሎ ካብ እምነት ዘንቢልዎ ዘሎ ብሓሶት ፍልጠት ተባሂሉ ዘሎ falsely called science ርኹስ ኢኻ ሓተውተዊ ኮንቲ ኢኻ ውራሕ ምናልባት ዳሕራይ ሊበራሊዝም ሂውማኒዝም ትንክፍ ከብለ ክውድእ ከለኹ ብፍላይ ደቂ ኣመንቲ ኣብ ኮሌጅ ሌቨል ምስ በፅሑ ሃይ ስኩል ወዲኦም ናብ ኮሌጅ ክኸዱ ከለዉ ብርቱዕ ጸሎት ብርቱዕ ምኽሪ ብርቱዕ ጥንቃቕ ይሓተናይ ደቂ ኣመንቲ ኣብኡ ምስ ከዱ ፊሎሶፊ ብዙሕ ዓይነት ፊሎሶፊ ሂውማኒዝም ኤቮሉሽን
astrophysics cosmology ገለ ምሂሮም ኣእምሮኦም መብዛሕትኦም ኣው ዘለው ብብዝሒ ክብል ይኽእል atheists እዮም እንታይ ገብሮም የእምንዎም ንዑ እንተኣሚኖም ሞ እንታይ ይብለና ኣሎ ካብ እምነት ይዝምብሉ ኣነ ፈልጥ እየ ባይዘወይ ፕራክቲካሊ ዋላ ደቂ ጻዓዱ ኣብ ዊኒፔግ ከለኹ ከመይ ዝበለት ጻዕዳ ኣገልጋይት ብሓንሳብ ንጽልየሎም ነርና ክልተ ደቂ ጽቡቕ ዓብዮም ኣብ ቸርች እንዳዘመሩ ኣገልገልቲ ድሓር ኣብ ዩኒቨርሲቲ ኮሌጅ ምስ ከዱ ካብ እምነት ክዝምብሉ ዘልሓት ክብሉ ከሎ ዋላ ሓበሻው ንፈልጥ ያነ ዓብዮም ጎይታ ተቐቢሎም ጎቢዞም ክንዲ ሰብ ኣኺሎም ልቢ ገይሮም መፅኦም ኣብዚ ዩኒቨርሲቲ ምስ ኣተው መቸም ኣምላኽ ተዝህሉ ዶ ገለ ዝጀመሩ ኸ ፈልጥ ስለዚ ተፈጥሮ ምንጩ እግዚአብሔር بخمي ماتي بخمي تفتيرو كمتي قال እግዚአብሔር ዝበለና ኮሚ አሜን ኢየሱስ ክርስቶስ ጎይታይ ስለዚህ ኣብ ዕብራውያን ውን ኣብ ምዕራፍ ክልተ ኩላትና ንፈልጠይና ብዛዕባ ዛ ኣብ ሸሞንተ ዘላ መዝሙር ኮት ገይሩ ክወስዳ ከሎ ናይ ዕብራውያን ጸሓፊ ከምዚ ኢሉሎ ዕብራውያን ክልተ ካብ ሓሙሽተ ጀምሮ ተኣሳሰርና ነታ ብዛዕባ እንዛረብ ዘለና እትመጽ ዓለምሲ ኣብ ትሕቲ መላእኽቲ ኣየግዛእን ግናኸ ሓደ ስኳ ኣብ ሓደ ስፍራ መስኪሩሎ ከምዚ ኢሉ ሰብ ንስኻ እትዝክሮ እንታይ እዩ ወዲ ሰብ ንስኻ እትኣልዮ እንታይ እዩ ካብ መላእኽቲ ቁርባን ኣስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ ኣእዳውካ ኸኣ ሸምካዮ ንኹሉ እውን ኣብ ትሕቲ ኣጋሩ ኣግዛእካዮ ንኹሉ ከግዛእሉ ከሎ ንኡኡ ዘየግዝኦ ሓንቲ እኳ ኣይሓደገን ኣብዚ ኣስተውዕሉ ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንሪኦን ኢና ዘሎና ሸዓተ ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና ኣብዙውን ተና ዕብራውያን ጸሓፊ ብዛዕባታ ሸሞንተ ዝረኣናያ መዝሙር ዳዊት ምስ ተዛረበ ናበይ ኣምፂዋ ናብ ኢየሱስ ክርስቶስ ኣምፂኡ ክዛረቦ ከሎ ንርኢ ኢየሱስ እውን ሰብ ኮይኑ ኣብ ምድሪ ምስ መፀ ሰብኣውነት ምስ ተላበሰ ብስቅያት ብሞት ምስ ሓለፈ ኩሉ ኣብ ትሕቲ ኣእጋሩ ከም ዝተገዝኣሉ ኣብዚ ይዛረብ ግናኸ ኣነ ብዚያ ሕጂ ክተቐጠላ ደልዩ ዘሎ ንሕና ግና ሎሚ ኣይንሪኦን ኢና ዘለና ኩሉ ነገር ከም ዝገዝእ ናይ ሰብ እንተ ደኣ ርኢና ሰብ ስለምንታይ እዩ ኩሉ ነገር ክገዝእ ተፈጢሩ ክነሱ ኩሉ ነገር ዘይግዝኦ ዘሎ እንድሕር ኢልና ፍሉጥ ኢና ሰብ ብሰሪ ውድቀት ወይ ሓጢአት እዩ ምናልባት ኣብዚኣ ንየሱስ ስለ ዝጥቀመላ ዘሎ ካብ ኤሎሂም ቁሩብ ኣን ኣስካዮ ዝብልካ ኣሎ ሰብ እንታይ ኮይኑ እዩ ካብ ኤሎሂም ቁሩብ ንኢሱ እንድሕር ኢልና ብተፈጥሩ እዩ ኣምላኽ ካለ ኣምላኽ ኣይኮነን ፈጢሩ ኣምላኽ ሰብ ይፈጢሩ ብተፈጥሩ ካብ ኤሎሂም ተሕድበለ ሰብ ኢየሱስ ክርስቶስ ግን ስለምንታይ እዩ ከምዚ ኮይኑ እንድሕር ኢልና ኢየሱስ ክርስቶስ ብባህሪኡ ኣይኮነን ኦንቶሎጂካል እቲ ውሽጣዊ ባህሪ ኣይኮነን ከም ገይርዎ ኣብዚ ጽሑፍ ምናልባት ንጽርቲ ኮነትን ብምኽንያት ስቅያት ሞቱ ኢና ካብ መላእኽቲ ገለ ቁሩብ ዝተታሕተ ኢልዎ ኣሎ ግን ኣነ እንታይ ከምፅእ ደሊ ብመሰረት ፊልጵ ክልተ ዘላ ምስኣኽና እስራኤና መጀመርያ ኢየሱስ ዝተታሕተ ሰብ ምስኮነ መንታና ኢሉ መልክዕ ሰብ ወሲዱ መልክዕ ባርያ ወሲዱ ርእሱ ምስተታሕተ ሽዑ እዩ ዝጅምር ካብ ኤሎሂም ትሕት ምባል ናይ ኢየሱስ ኣብታ ፊልጵ ክልተ ዘላ ርእሱ ኣዋረደ ርእሱ ኣታሕተ ትብል he emptied himself empty ኮይኑ ትብል ኬኖስ ዝብል ቃል ናይ ግሪክ ካው ተበጊሱ ኬኖስ ቲዮሪ ዝበሃል ኣሎ ሽዑ ኢየሱስ በቃ ሃምዝ ደሓን ኣብቲ ዲቴይል ከኣተና ግን እቲ
ስቃይን መከራንዳ እንታይሉ ምእንታና خبل بመስቀል በስቃይ በመከራ ምስ ሓለፈ እምበሽ ተመሊሱ ስዑ ኢየሱስ እንታይ ኮይኑ ከቢሪ ገዛይ ኮይኑ ልዕሊ ኩሉ ኮይኑ ሽዑ ፊልጵ ይኹዳ አኸሎ ታዛንታ ካዓጾ አኸሎ ታ ፓራግራፍ እንታይሉ ስለዚ ኻ አምላኽ ኣብ ልዕሊ ኩሉ ልዕል ዘበሎ ልዕሊ ኩሉ ስምካ ዝሃቦ ኢሊ ዓጺዋ አሜን ተሕቲሉ በመከራ በስቃይ ስለ ዝሓለፈ ንምንታይ ዳሎም ዘይንሪኦ ዘለና ኩሉ ከምዝ ግዛአሉ ወላ ንሕናውን ምስኡ አካሉ ኮይና ገዛእቲ ገይርና ነቲ ዝነበረ ኦሪጂናል መልክዕና ነቲ ዝነበረ ቀዳማይ ፐርፐዝ ናይ አምላኽ ኢየሱስ ብሞቱ በመስቀሉ ገይሩ ሪስቶር ገይርዎ አሐዲስዎ አሜን አሐዲስዎ ግን ልክዕ ከም ተቅድሙ ውድቀት ከም ትልክዕ ፍጹም አዳም ክፍጠር ከሎ ዝነበረ ኃይሊ ዓቅሚ ግዛት ኮሞዲ ዘሎ አይፋሉን ስለምንታይ እንድሕሪልና እዚ ነገር እዚ በካላአይ ምጽአት ኢየሱስ ክርስቶስ ኣብቲ ሚሌኒየም ዝረጋገጽ አሜን ገና ፕሮሰስ ይዘሎ ኢየሱስ ክርስቶስ ገና ሕጂ ኦፍ ኮርስ ስም ኢየሱስ ክርስቶስ ኣብ ምድሪ ኣብ ትሕቲ ምድሪ ኣብ ልዕሊ ምድሪ ኣብ ሰማያት ኣብ ኩሉ ገዛ ኢየሱስ ክርስቶስ ንስም ኢየሱስ ክርስቶስ ኩሉ ብርኪ ዝምብርከኽ ኩሉ ንሳን ከዓ ንኽብሪ እግዚአብሔር ኣቦይሉ ኢየሱስ ጎይታ ምዃኑ ይዝእመን አሜን ንሱ ይተሐቂ ንሕና ግን ሎማ ኣይንሪኦን ኢና ዘለና ኩሉ ኢየሱስ ኢሉ ክሰግድ ኣይንሪእን ኣለና ኩሉ ኢየሱስ ኢሉ ክንብርከኽ ኣይንሪኦን ኢና ዘለና ሕጂ ማዓዝዳ ክንሪኢና ባህላይ ምጽአቱ ብኽብሪ ክምለስ ከሎ ኣብቲ ሚሌኒየም ናሽዕ ዓመት መንግስቲ ኩሉ መንግስታት ምድሪ ስዒሩ ባዕሉ ንጉስ ምስኮነ ኣብዛ ምድሪ ሽዑ ክረይ አሜን ኢየሱስ ክርስቶስ ጎይታይ ንሕና ኸ ሽዑ ምስኡ ክንነግስ ኢና ንሕና ኸ ምስኡ ሽዑ ክንከብር ኢና እቲ ኩሉ በአዳም ዝጠፈ ኦሪጂናል ክብሪ ኃይሊ ኩሉ ኾታ ሽዑ ክምለስ ሙሉእ ብሙሉእ ኢየሱስ ጎይታይ ስለዚ ሓሳብ አምላኽ ኣብ ሰብ እንድሕር ርኢናዮ ብጣዕሚ ረዚን ብሉጽ ክቡር አሜን በዚ ምኽንያት እዚ እዩ ሰብ ምስ ወደቀ እግዚአብሔር ሸለል ክብሎ ዘይከኣለ ምናልባት በዓል ዳዊት ክጽሕፉ ከለው ኣይተረድኦምን እዚ ሕጂ ብሩሑቕ ብማዕዶ ተሳሊሞም ሓለፉ ብዋግዋጎ ይብል ሓቂ ዕብራውያን 11 እንተ ዝበጽሕዎ ነይሮም እዚ ምግላጽ እዚ ግን ካብዚ ንላዕሊ እውን ምዘመሩ ምገለጽዎ ነይሩ ንዓና ግን ሎሚ ተገሊጽልና ኣሎ አሜን ዕብራውያን ካልኣይ ኣብታ ዓንቶይ ዝረአና ኣብታ ካልኣይ ውርድ ምስ በልካ ገለ 2 ፓራግራፍ እንታይሉ ብሓቂ ንዘርኢ አብርሃም አልዓሎም በር ዝወደቁ መላእክትስ አይልዓሎምን እምበኣር ካብ መላእክቲ ወዲቆም ሰብ ወዲቁ አጣማምታ እግዚአብሔር ግን ካብቶም ንዝወደቁ መላእክቲ ኣብቲ ዝወደቀ ሰብ ኣዝዩ ዕዙዝ ነይሩ ኣዝዩ በቃ ፍሉይ ነይሩ ከልዑለይ ኣነ ንዘርኢ ሰብ ኢሉ እግዚአብሔር ከልዑለይ ኣይገድፎኔ ክንዱይ ዘፍቅሮ ንሰብ እግዚአብሔር ክንዱይ ዝጥንቀቐሉ እግዚአብሔር ንሰብ ከመይ ዘፍቅረካ ከመይ ዘፍቅረኪ ከመይ ዝጥንቀቐልካ ከመይ ዝጥንቀቐልኪ እቲ ትኽክል ኣራዳዳ ክህልወና ኣሎ ብዛዕባ ሰብኣውነት ኣብ ቅድሚ ኣምላኽ ሞኸመይ ጌርካ ሰብ ይድሓን ኣካል ስላሴ ዝኾነ ወዱ ኢየሱስ ክርስቶስ ኣብ ምድሪ ኢንካርኔሽን ንብሎ ስጋ ለቢሱ ምእንቲ ሰብ ክመጽእ ክዋረድ ኩሉ ትንፈልጦ ሓሊፉ ድማ ንሰብ ከድሕን ከልዕሎ ከሎ ንርኢ ዝወደቁ መላእክቲ ግን ዕድል ኣይተዋሃቦምን ስለዚ እግዚአብሔር ኣብ ሰብ ክሳዕ ክንዱኡ ሚዛን ኣሎ ክሳዕ ክንዱ በዚ ምኽንያት እዚ ወላ ሓደ ሓጥእ ክጠፍእ ዘይደሊ ክፈጥሮ ከሎ ብመልክዑ ብምስሉ ከምዚ ተመኒዩ ዝገበሮ ዓይነት ምሻሎ ተመኒኻ ትገብሮ ነገር በቃ ገዛእ ክኸውን መላእኽ ክኸውን ኢየሱስ ክርስቶስ ጎይታ ስለዚ ሰብ ከም ተቀዲመ ጥቅስ አቢለ ዝነበርኩ ኣብ ዘፍጥረት ሳልሳይ ምዕራፍ ተታሊሉ ሰይጣን ሔዋን ገለ ኩሉ ዛንታ ንፈልጠይና ምስ ወደቀ እቲ ኩሉ ክብረቱ እዚ ኩሉ ንዛረበሉ ዘለና ኣብ ልዕሊኡ ዝነበረ ሓሳብ ኣምላኽ ክድርብዮ እንከሎ ንርኢ በዚ ምኽንያት ከዓ ንኣምላኽ ገዲፉ ኣብ ናይ ርእሱ ጥበብ ወይ ካልእ ኣማልኽቲ
መጀመሪያ ዝገበራ ጥራዮም ምዃኖም ምስ ፈለጡ ተቀዳዲሞም እንታዮም ገይሮም ቆጽሊ በለስ አላጊቦም ሕፍረቶም ሸፊኖም the first human religion is ባልዚ ናይ መጀመሪያ ሃይማኖት ናይ ሰብ ባዕሉ ዝመሃዞ human እንታይ ቆጽሊ በለስ አምጻ አቢልካ ሕፍረትካ ምኽዳን እግዚአብሔር ግን ብሩኺ እዘዳ ፀሓይ ምስ ወቕዖበይ ከብጽሓኩም ደሓን ንግዚኡ ክሳብ ትወደይ ዝስዋልኩም ሕጂ በጊዕ ሓሪደ ደቦሎ ቆርበት ዘላቂ ዘካይዶም የአምላኽ ብሩኺ አሜን አውድቀትና እግዚአብሔር ብሩኺ ሓደ ነገር ክነግረኩም እግዚአብሔር ሰታሪ እግዚአብሔር ሰታሪ ወዲቕካ ጥራይካ ኮይንካ ኪድበል ሰሓና ኩሉ ይርአይካ ኩሉ ይስሐቅካ ኩሉ የላግጸልካ አይብልኒ እግዚአብሔር አውድቀትና አብ ስንፍናና አብ ኃጢአትና ሰታሪ አሜን ልብና ክሳብ ኩንዱ በቃ በአምላኽና ክርታዕ ግቦ ሰታሪ ንወዱኖ ንካም እንታይ ዲ ትሽግር አቦ ዕርቃን ወፂ አዳም ኃጢአት ገይሩ ዕርቃን ወፂ ነው ወይን ሰቲ ሰኺሩ ዕርቃን ሰቲ ወፂ ሐቀ እቶም ክልተ ባዕ ከመይ ገርና ሕፍረት አቦና ክንሪ ነውሪ አሞንክቦም ገይሮም ንድሕሪት ከምዚ ከብሉ ኸሎ እቲ ኸዓ ብሕፍረት አቡ ክላገጽ ንኹሎም ከዓ ነታሽዑ ዝነበረት ዓለም ሕዋቱ አዲዩቡ ሸዓ ኔራት ዓለም ማለት ንምልእቲ ዓለም ክላገጽ ከሪያ ኸሎ ንሪ ንዓታቶም ከመይ ዝበለ በረኸት ስለዝሰተርዎ ስለዝሸፈንዎ ከመይ ዝበለ በረኸት ክባረኹ ኸለው ከነአን ግና ናብ ደቁ ናብ ወዱ ወዲ ይኸይዱ ካም እንዳበለ ኸማን ኣይኮነን ረጊሞ ከነአን እንዳበለ ወዲ ነካ ብርቱዕ መርገም ክርገም ከሎ ንሪ እንተ ዝሽፍኖ ነይርኸ ባህሪ አምላኽ እንተ ዝወስድ ዳሕር ክንርኢና ሰብ ምስ ወደቐ ባህሪ አምላኽ እናገደፈ ናብ ባህሪ እንስሳ ይመጽዩ ንርኢና ከመይሉ ናብ ባህሪ እንስሳ ከም ዝመጽእ ዘሎ ሰብ እንተ ዝሽፍኖ ነይርኸ ከምቶም ክልት ቅድምስ ይርእይዎ እንተ ዝሽፍን ነይሩ እቲ ክልቲኦም ዝተማቐልዎ በረኸት ንበይኑ ጆባእ ምበሎ ሸፍን ስተር ክትባረኽ ሸፍን ስተር ክትባረኺ ኣድልየካኒ ኃጢአት ሰባት ድኻም ሰባት ምውዕዋዕ ኣድላይ ይኮነን ዝምልከተካ ተኾይንኻ ግናሕ ኣርም ምኸር ኢየሱስ ክርስቶስ ጎይታይ እስከ መዝሙር ዳዊት 106 ክንከይድና ካብ 105-6-7 ተተሓሒዙ ዝኸይድ ነገሪ ኣብቲ 105 ከመይ ገይሩ ብዓቢ ትእምርቲ በሓይሊ እግዚአብሔር ንህዝቡ ካብ ኢድ ፈርዖን ካብ ኢድ ባርነት ከም ዘውፅኦ ምስተዛረበ ኣብ 106 ከዓ እቲ ናይቶም ሰባት ግብረ መልሲ ንኣምላኽከ እንታይ ነበረ ኢሉ ይቕፅላ ማለት እዩ 106 ካብ 19 ከምዚ ይብል ኣብ ሆሬብ ምራኽ ገበሩ ንዝፈሰሰ ምስሊ ከዓ ሰገድሉ ክብረቶም ንምስሊ ሳዕሪ ዝበልዕ ብዕራይ ለወጥዎ ኣይገርመኩምን ክብረቶም ንምንታይ ንምስሊ ሳዕሪ ዝበልዕ ብዕራይ ለወጥዎ እንታይ ኮይኖም ዳ ክብረቶም ክሳዕ ክንዱ ለዊጦሞ ናብ ካልኦት ናይ ሓሶት ኣማልኽቲ ስለ ዝኸዱ ንኣምላኽ ሓዲጎም ክንደይ ዓመት ተረሲዖም ነበሩ እግዚአብሔር ዘኪርዎም ትናብርሃም ነቦኦም ዝኣተወሎም ተስፋ ፈጺሙ ካብ ፈርዖን ካብ ግብጽ ኣውፅዩ ኣብ በረኻ ብክንደይ ትእምርትን ተኣምራትን ምስ መርሖም ሙሴ ዝረኸቦ ኣይንፈልጥን ጠፊኢሎ ሕጂ ምራኽ ኣዋርቕ ኣምላኽ ዘግፈፎም እቲ ወርቂ ሃገር ክገብርሉ ቤት መቕደስ ከዓ ክሰርሕሉ ሓቀይ ኣብ ቅድሚ ግብፃውያን ሞገስ ክበኩሜ ንግብፃውያን ከዓ ክትገፍዎም ኢኹም እግዚአብሔር ገፋፊ ደይናቱ ድወስድ ስለ ዝኾነ ይኮነን 420 ዓመት ብዘይ ሕጊ ብዘይ ኣገባብ ብዘይ ደሞዝ ብዘይ መሃያ ብዘይ ዓስቢ ስለ ዝገዝእዎም ግቦኦሚ መሃዮኦሚ ኢየሱስ ጎይታይ ስእሊ ይኮነን ገፊፍዎም ይግቦኦሚ
كغفو تيوم كا خغفوفو غبوم كندي نغرات سريحهم لهم 400 قالن عمت باطت كوينو شعو غفيفهم كخدو خلو حساب املاخ اتورقي نمنتاي هاجر كمسرتلو تريجر زلو هاجر تعستو زلو هاجر بيت مقدسون كسرحلو ناملاخ اساتونك اما قد انت غيرملو مراخ طاوت غيرملو ابكالا املاخ كتكيد كلخه املاخ ذهبك خبر ነገር ይዝባላችሁ ቅድማ አምላኽ ተሰርዑ ጣዖት ማለት ቅድማ አምላኽ ሎም ምናልባት ኣብዚ ዝረአ ምራኽ ከይሁሉ ኽእል በወርቅ ሰራሕናዮም ዘይራዩ ምራኽት ተገናሉ ወርቅና ዝወሰድዎ ጽቡቕና ዝወሰድዎ እቲ አምላኽ ذهبና ብሉጽ ነገራት ዝወሰዱ ዘይራዩ ምራኽት አዋር ሎም ብሽም ኢየሱስ ይደንከሉ በኢየሱስ ክርስቶስ ስም ይልዓል አሜን موسى مسمص خمي سبابيرو اماي تقطع خم دربيو نرينا ابز كن تليو دلو تايو كومو مسغبورو كبرتهم نتي اب قدم املاح زنبروم كبرت نتي اغزابير هيبوم زنبره كبرت بتفطرون زتقبلوا كبرت نامنتا قيرمو نام مسلي سعري زبلع بعراي لويطم زي مئزاز حطيات بفلاي املخو طاوت نزخن زاربولو صنحنا كبرت زدر بنغري نالبات اب مزمور 40 شعاتن عسرة كتودا كلا ناي مزمور دق قرح 40 شعاتن افتا موداتا مسات التاساسر نغر الله كم ستبل مستوعل زي بولو سب بخبركوا نتن زطفا انسسايو زمسل ابل علي تدا كاب حدا جميركم انبيبكمو انتاي زول مسلوكم سباسي نمنتاي ماب غنزوم زوكلو نمنتاي ماب حافتوم زوكلو سبوكو حلافايو نمنتاي اب እግዚአብሔር ዘይመን اب እግዚአብሔር ዘይውከል እና በለ كزار كزمرو صنيحم دق قرح موداتا مستوعل اندحر زيبلكا خوينو ولا سب خبرو سب كبوري خم بلصن احنا حقي سب كبوري مستوعل اندحر زيبلخه مستوعل تزيبلو كاملاخ طفيو بمقد رؤسون تخدغه نتنصطفا انسسا يزمسل سلاذ السب نخبرته بعلو كبالاشو يخيلي مالتي لكعكمو نعوز مسل حد عينت منفس زلو اب ارمياس كلته 11 لنا ارمياس كلته 5 بلنا زي امالخت خنصوم سي امالختو زلوطه حزبدو الله حزبي غنا غرمو نزي طقم لوطو امالخت زي كونو حتيتو مجمره كوم سريكم تفلطو دو تخونو الى حتيتو ريكم دو تفلطو حزبي غنا علوكم غرمو سي امالخت نزي كونو امالخت سلازغبره غرمو لويطو حزبي كلت كفو غيرو ناي فلفاله هي وماي حديقوم نرسوم كحصبتات ماي زي عقر نقع حصبتات كعيتهم يممو اتم سمايات بزي تغرمو سنبدو ازيخومون رعرع بلو يبل اغزيابير كبدت نايت نغر كزاربيلي سمايات مدر كلاتكم رعرع بلو كبيد نغر يتفصيم زلو كلت بدل بيرو قداماي نعو حديقوم اوطو انت زولو حدا بدل تباهيلو طراي متقصر نعو محداقوم كي اكل كالاي بدلك نرسوم نقع ماي زي عقر حصبخا كغبرو كسرحو خلو نري مالتي نو እግዚአብሔር ዳኮ በቃ አይመልሰለይን አሎ ጸሎተይ እግዚአብሔር ሰሐዲግን ለመስለኒ አብ እምነስ ደኺመ ለኹልካ እታ አብ አምላኽ ዝነበረካ ትውክልትን ካልእ ነገርን ክትንከፍ ይኽእል ሓደ ግዜ አውጣጣው ክትብልን ከለኻ ግን ሓንቲ በደል ያዝያ ምክንያቱ ኩሉ ግዜ አብ አምላኽ ክትእመን በእምነት አብ ቅድመ አምላኽ ብርቱዕ ክትከውን አማን ኮይንካ አትማላለስ አብ አምላኽ ፍጹም ትውክልትኻ ጽቡቕ ይሓቂ ከምኡ ክትከውን ከለኻ ምናልባት ሓደ በደል ክኾን ይኽእል ክሳብ ትእርሞ ክሳብ ምልስ ትብል እቲ ካልኣይ በደል ግን
ካል ኣምሳዩ መተካእታ ናትካ ክትገብር ክትሰርሕ እንከለኻ እዩ ማለት እዩ ትኽልተ በደል ዝብል ዘሎ ስለዚ ታቐንዲ ግን ተድልየን ንብዚኣ እንታይ ግርሙኡ እንታይ ገይርዎ ለዊጥዎ እቲ ክብሩ ለዊጥዎ ናብ ደረጃ እንስሳውነት ከዓ ወሪዱ ሮሜ ሓደ ኩላትና ንፈልጦ ቃል ኣላ ሓቀ ሮሜ ሓደ ንኣምላኽ ከም ኣምላኽ ገይሮም በቃ ምቁፃር ኣብየሞ ኣፍልጦ መሃብ ኣብየሞ በባህሪኡ በፍጥረቱ ብኩሉ ይፍለጥ ኣምላኽ ናብ ካልኦም ከይዶም ካልእ ፍልስፍና ካልእ ሓሳብ ካልእ ምህሮ ካልኦት ኣማልኽቲ ውፅኢቱን ድሕሪና ይኸ ኣብቲ 26 ካብ ምስ በጻሕና ኣምላኽ ከምንታይ ሓሊፉ ይቦም ንሕሱር ኣእምሮ ኣሕሊፉ ሃቦም ሽዑ ናብ ደረጃ እንስሳ ወሪዶም ሙሉእ ብሙሉእ ናብ ደረጃ እንስሳ ክወርዱ ከለው እዚ ኩሉ ብተፈጥሮ ዝተዓደልዎ ክብረት ኣብ ሓድሽ ኪዳን ከዓ ስለ ዝዛረብ ዘሎ ጳውሎስ ከዓ ዋላ ሰብ እንተ ደኣ ምስኦም ወዲቑውን ካብቲ ዝነበሮ ቦታ እቲ ብኢየሱስ ክርስቶስ ዝረኸቦ ክብሪ እንታይ እዩ ዳሕራይ መወዳእታ ክንመጾ ኢና ንሕሱር ኣእምሮ ኣሕሊፉ ሃቦም ትዝገብርዎ ሽዑ ኣብኡ ናይ ግብረ ሰዶምነት ነገር ንሪኦ ኢና ገለገለ ሰባት ክዛረቡ ከለው እዚስ ቁርብ ካብ እንስሳውን ዝገደደይ እንስሳስ ተባዕታይ ናብ ተባዕታይ ኣይከይድኒ ኣንስታይ ናብ ኣንስታይ ኣይከይድኒ ኣረዝስ ካብ ትሕቲ እንስሳ እዩ ኣይ ዶንት ኖ ትሕቲ እንስሳ እሞ እንታይ ክንብል ኢና ድሓን ብእንስሳ ንግለፆን ሎሚ ካልእ ስለ ዘይብልና ማለት እዩ ስለዚ ንኣምላኽ እዚ ኩሉ ክብሪ ዝሃበ ኣምላኽ ግርማን ጌፅን ሂቡ ዝፈጠረ ኣምላኽ ዝደኮነ ኣምላኽ ንኽብሩ ክትሓድጎ የማን ፀጋም ክትብል ካልእ ኣማራፂ ክትገብር መተካእታ ክትገብር ከለኻ ክብረትካ ከም ምድር ባይ ይቁፀር ክብረትካ ከም ምልዋጥ ይቁፀር ሓደ ግዜ ምናልባት እዚ ካልእ ኣምላኽ ምራኽ ገይሮም ካልእ ነገር ገይሮም ነቓዕ ማይ ደይሕዝ ሓፅቢ ኩዒቶም መተካእታ ንብላልና ገለገለ ከዓ ኣለዉ ኣብ መፅሓፍ ቅዱስና እውን ኣብነት ክንርኢና ንርእሶም ኣምላኽ ዝገበርዋ ንርእሶም ሲ ኣምላኽ ዝገበርዋ እዚኦም ከ ቀጥታ ናብ ደረጃ እንስሳ ወርዱ ክርክር ኣየድልየን እዩ ንኣብነት ዳንኤል 34 ምዕራፍ እንተዳሪእናየን ነብኩደነፃር ኣነ ኣምላኸ ብትዕቢት ተወጢሩ ኩሉ ምስተመለኸሉ ስልጣኑ ሓይሉ ገለ በቃ መሬት ምስከደነ ኣነ ኣምላኸ ንዓዩ ክስገደለይ ዝግባእ ኢሉ 9 ፊት ዝቁመቱ ንጎኒ 9 ፊት ንላዕሊ 9 ፊት ዝቁመቱ እስኸ ብምንታይ ብወርቂ ሰይልካ ይዝባኽን ፀጋታት ከምታ ናይታ ምራኽ ምስኣኽቲ ኣስርዋ ኢለ ብወርቂ ገይሩ ምስሉ ሰሪዑ 9 ፊት ማለት ብገምጋም ፕላስ 8 ሓደ ቢልዲንግ ፕላስ 8 ማለት እዩ 9 ፊት ብገምጋም ክንዱ ዝኣክል ምስሊ بورك غير سريح حجي تايغور لي نعي سجدلي تزانتاو نفلطيناتهم سلسته عروق دانيال الله ناوينا اتنينا حجي فهم مسغبره افت دحيرو زمص معرفات افت حسابات ترينا يغن እግዚአብሔር እንታይ ገይርዎ حلم حليمو ድሕሪያት حلم مس حلمه دانيال كنغرو خلو ካብሰብ ክስጎግ ይኻ مس أراويت مدري كتنبر يخ شوعات الزمن ترى سجاك شوعات عامتين زبلا مثلني شوعات الزمن كساب زأكل كسع زفتس لو كده نتصار بدحريا أنت يا خوينو أسفارو نوحيو صقرو نوحيو كابسب هاديمو مس أراويت مرر ليترال أنت خوينو ماتيو عبيدو تسأليلو شوعات عامت انسسا بتكبر خوينو مستم انسساتا شوعات عامت بس جبر أملاك كردو دحر شوعات عامت عينتي نام سماي كحبيله اتا املاخ سماي نسو تراي نغس اتا املاخ سماي نسو تراي غزاي نسو تراي كله كالي نسو تراي زسجدلو انا تغاغي مسبله شعو امري تملسلي يسوع كريستوس غويتاي امين تملس كلها مچم እግዚአብሔር ብሩኺ قال يا امرخ ملس يزبلك اتسنس تنقول زعنتو يزرزرنا نسب زهابو تصبق نجر ملس يبلالك
ሓደ ግዜ ብዚ ትንክፍ ኣቢልና ነርና ተናይ ጥፉእ ወዲ ሉቃስ 15 ዘሎ ጠፊኡ እሱ ከዓ ሃብቱ ወርቁ ንብረቱ ምስበተኖ ናብ ደረጃ እንስሳ ወሪዱ እንደ ሓሸማኣት እዩ ማዕረኽን ደይ ናብ እንስሳ ከም ዝወረደ ኣብኣደላ ንጽርት መግለጺት እንታይ ካብቲ ሓሰማታት ዝበልዖ ቋርፍ ክበልዕ ሃረር ይብል ነበረ መግብ እንስሳ ዝበልዕ እንስሳ ጥራይ ሽዑ ሓደ ነገር ኢሉ ኣብኣት ደስ ትብል ሓንቲ ጥዕምቲ ዜና ላይ ለኩም ነይረ ቅድሚ ሕጂ ፍታ ዛንታ ናብ ልቡ ተመሊሱ ከዓ በለ ኣብ ቤት ኣቦይ እንጀራ ዝተርፎም ብዙሓት ጉዛኣት እንዲዮም ዘሎ ዘይከይድ ባርያ ኮይነ ዘገልግላው ናብ ልቡ ክትዓስ ክጅምር ከሎ ንዑኻ እግዚአብሔር ታይ መሊሱሉ ኣእምሮኡ መሊሱሉ ሓጢያት ካብ ኣምላኽ ምርሓቅ ነውሪ ንሰብ ኣእምሮ ይዓጥፊሉ ዘሎ ብዘመን እዚ እቲ ድንሳሕ እቲ ምናልባት ጎይታ ፈሊጡ ብዛዕታ ዓለም ዘሎ ንዛረብተልና ዝመጽእ ሎሞ ክነግረኩም ሓደ ነገር ህይወት ዘለዓለም ረኺቡ ጥራይ ኣይኮነን ድመጽእ ኣእምሮን ምስተውዓለን ተቐቢሉ ኸይድ ድመጽእ ጠፊዩ ኣእምሮ ጠፊዩ ብዓለም ዳይዲ ዝብል ኣፍትሮም ሓደ ለባማቲና እናበሉስ ዓሸው ኮይ ዝብል ሳይንስ ኣለና እዮም ዝብሉ ሳይንስ ተዓንተ ወይ ዝተቐስናዮ ዕብዳኒ ኩሉ ስትወልሓን ትርጉሙን ኣይብኒ ንእምሮ ዘሎ ቃል ኣምላኽ ንዝተገለጸሉ ሰብ ጽንጽዋይ ኤቮሉሽን ብሎ ኮስሞሎጂ ኩሉ ኢየሱስ ክርስቶስ ጎይታይ ስለዚ ሰብ ንርእሱ ኣምላኽ ክገብር ከሎኻ ናብ ደረጃ እንስሳውነት ይወርድ ምናልባት ቶም ናይ ቀደም ዘመን ዝነበሩ ነገስታትን ብዙሕ ግዜ ንርእሶም ኣማልኽቲ ገብሩ ነይሮም ዋላ ፈርዖናውያን ናይ ግብፅን ኣካራኻሪ ገሊኦም ኖ ፈርዖናውያን ናይ ግብፅ ኣምላኺና ደይኮን ድብሉስ ካብ ሰብ ንላዕሊ ካብ ኣማልኽትን ታሕቲ ኣብ መንጎ መራኸብቲ ኢና ገሊኦም ዝብሉ እምበር ዝብል ዘካራኸ ዝኾነ ኮይኑ ግን ኣብቲ ኤንሸንት ወርልድ ንርእሶም ኣምላኽ ዝገብሩ ነገስታት ኣብ ዝተፈላለዩ እዋን ነይሮም እዚ ግን ናብ ደረጃ ኣእምሮኻ ኣጥፊኡ ካብ ሓሳብ ኣምላኽ ኣውፅኡ ናብ ደረጃ እንስሳዊ ተሓሳስባ ዘውርድ እዩ እምበር ሕጂ ናፍቲ ናይ መጠቓለለ ሓሳበይ ክኸይደ እምበር ኣምላኽ ነቲ መጀመርያ ተመኒ ዝፈጠሮ ሰብ ከምቲ መንጎ ከተናኸፎ ፀናሕኩን ወዲቑ ብዙሕ ነገር ተባላሽልና ከልዕሎ ምስ ደለየ ከዓ ብክርስቶስ ኢየሱስ ገይሩ ኣልዒልዎ ኢልና ብኸመይ መንገዲ እዩ እቲ ኣእምሮኡ ዝጠፍአ ሰብሲ ብክርስቶስ ኢየሱስ ናብ ደረጃ እንስሳውነት ዝወረደ ብክርስቶስ ኢየሱስ ተላዒሉ ዝብል ዮሐንስ ወንጌል 17 ጥምር ዝበለ ሓሳባት ክትበና ኣብ 17 ዮሐንስ ወንጌል ክንከይዲና ኩላትና ንፈልጦ ኢና ትኡ ዘሎ ጸሎት ናይ ጎይታና መድሓኒና ኢየሱስ ክርስቶስ ወይ እውን ናይ ሊቀ ካህናት ጸሎት ተባሂሉ እዩ ዝፍለጥ ማለት እዩ ክስቀል ክመውት ከም ዝኾነ እንዳፈለጠ መንያቱ ክጅምር ከሎ ሕጂ ታ ግዜ በፂሓያ ኢሉ ናይ መሳናበቲ ጸሎት ወይ በረኸት ነቶም ደቀ መዛሙርቲ ዝበሎም ሽዱሽተ ከምዝብል ንጥር ኢለ ተንዘድልያ እንዳወሰድኩ ኸይደ ሽዱሽተ ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎም ሓንቲ ዘሕዙለይ ስምካ ገለጽ ኩሎም ሸሞንተ እቲ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ ኣሜን ስምካ ገሊጸሎም እቲ ዝሃብካኒ ቃል ሂበዮም ንሳቶም ከዓ ተቐበልዎ 14 ኣነ ቃልካ ሃብክዎም ሽዑ 23 ቆሪፀ ከምብባይ ቶም መጽሓፍ ቅዱስ ሒዝኩም ዘለኹም 23 ታናይ መወዳእታ ላይን ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ኣሜን ኢየሱስ ክርስቶስ ጎይታይ እቲ ዝሃብካኒ ክብሪ ሃብክዎም እንታይ ክኾኑ ኣነ ኣባታቶም ንስኻውን ኣባይ ሓደ ምእንቲ ክኾኑ ኣብቲ ናይ ኢየሱስ ክርስቶስ ክብሪ ክመፁ ድሓር ክንገልጾ ኢና ድሕሪኡ ኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩ ኣብቲ ኣነ ዘለኽዎ ንሳተውን ኣብኡ ምሳይ ክህልው እደሊ ኣለኹ ይብል ክትውዳእ ከላ ሽዑ እታ ናይ መወዳእታ ላይ ንረእይዋ እታ ምዕራፍ
ስምካ ኣፍሊጠዮም ኣለኹ ከፍልጦምኒ ኢየሱስ ክርስቶስ ጎይታይ እንታይ ክብል ደልየ በዛ 17 ከመይ ገይሩ ናብ ክብረቱ መሊስዎ ንሰብ ኢየሱስ ክርስቶስ ወይ እግዚአብሔር ኣምላኽ መጀመርያ መጺው ርእስዩ ገሊጽሎም አሜን ካብ ውድቀትካ ከልዕለካ ከደል ከሎ መጀመርያ ኢየሱስ ርእስዩ ዝገልጸልካ ንዓለም ኣምላኽ ርእስዩ ገሊጽላ دحر سمو سم ኢየሱስ ክርስቶስ እንተተገሊጽ ልካ ካብዚ ዝዓቢ ጥዕና ኣእምሮ ካብዚ ዝዓቢ ክብረት የለን አሜን ስሙ ብመልአት እንተተገሊጹ እቲ ኣብ ልዕሊ ኩሉ ዝመልኽ ዝገዝእ ዝምልኽ ስገደሉ ሓይሊ ዘሎ መጀመርያ ርእሰይ ገሊጸሎም ኢሉ دحر ስምካ ገሊጸሎም ኢሉ እዚ ካብ እንስሳውነት ንሰብ ዘልዕሎ سمكا قليس قالوا ميلو دحر اتزهب كان نقال هابكم يسوس كريستوس ناي وانجيل بسرات حزي ماتي نتزو ودق اسب زلعل بسرات وانجيل قال ذهب كاني هيبيم نسومك تقبيلومو دا تعاي ماتو دا تفوسو ماتلو مليسو قال كا هيبيوم يلو دغيموا امود اتا اتزهب كاني كبري هابكم يسوس كريستوس غويتاي امين امبار امبار ابز زمن زي كلها بكريستوس يسوس امينكا مس املاح بكريستوس يسوس ابتا حدنت ني املاح ناتو نكريستوس بكريستوس يستطموكم زبولكم نكريستوس لبسكم حكي اب كريستوس اتي غازلخ اكل كريستوس كوين كازلخ كلاتكا كبر املاح تقبلك يا كلاتكا كبر املاح انتايو املاح تغليصلكا قال املاح تغليصلكا سمو تغليصلك امين كبرت تقبلك وا انا سي حدا غزي سمعي وا اغليصي املاح سبقا يخبرن اندي تبلالا ده املاح سبقا يخبرن اندي ليتن معلتن صلاه اخبرن او موزيا طاطا تمصيا اتا يخوم الكم صلاه بايزوي تلمنو يتفلطن يخوم زيا بايزوي تا صلاه ناي دق زبديو صلاه اندي صلاه زق دبديو ساتبال مزا كبر اندي خط اساسر ادلي مچو ماركوس 10 امسن دلا ابتاو ناي ماتيوس اديوم حيزوم اليوم مچو اديوم امصيوم سغيدا ففو الى مدري دقاي بقى تخبرخه حدا بيمانك حدا بصقامك اخبرهم يسوس انت يدول دولو ذهب كان كبري هيبيوم سومكا تقبيلهم امين اتحسب املاح بيسوس كبير كاغا توسا خبر ايتدله هاليلويا توديو تو انا عقيده خنغركا توديو زناشم قال خمصه حواريا نبي اوف كتبال قال اسو كبرت ايكونن اغلغلوت يسو باريا خاتخون اسو هم يكونن كبرت جيجا اساتا فيت الله تاهم تلدلا هم يعدل سو اوف كبلا قال ولا 5 زمناو دل حج زفيك كبرتها هم يعدل شعو دك زبديوس افتح انت خبعلهم افتح خبرك حدينا وا هم دليهم ينو وا مو تاسات يصوا انت مقات امقتنك ستيون كطمقون تخلو دو وا نخل وازا مسيلو دانكس مستاي سخصتي ويخم سجن تما بويز مدبلمي شعنتهم دق مزامورتن تايلو كواخاتكم مرئي خونز دلي غزؤكم يخون اغلغاليهم يخون تحت يبل ودسب كغلغلو ومبر كغلغل مبر كغلغلو ايمص يسوع كريستوس غويتاي اب زمن ز اخبرني زبال صلوت ناي دق زبديوس زبزحلو زمن املاح كخبرك ايو الى وانا حدا مزمره كخبرك اي نبي خدكون يا شو حريقوا ابي اثيوبيا زي غبر يلا حريقوا قال لنا نبي قال جمامير تنبيت قال او املاح خبير ونبي اندي خوين تبايلو شو خنقل خدافرج معرندينا حجدا قاليلو ملخ تمصيلو تحتي الكاتريكيت كا እግዚአብሔር አخبيره ካኔረ ናፍታ ነበርካ መዘምራን ሰንዶካ ይብለካሉ ናብነት ይለምጽዮ ከመዘምራን ዝዓብ አምላክ ኩሉ ጎልግሎት ማዕረይ ሁላትና ርዳቲና ኢየሱስ ይዘይ ናይ ዘመን ክብረት ቆጽል በለስ
ቆጽል በለስ ፀሐይ ክሳብ ዝወፅእ ክትሪእዎ ኢኹም ፀሐይ ክሳብ ትወፅያ ዛኹላ ቆጽል በለስ እሾኽ ተኸዲና ሕፍረታ ሸፊና ዘላ ቆጽል በለስ እዩ ወላ ሓንቲ ስለዚ ኣብዚ ኢየሱስ ክርስቶስ በቃ በመግላጽ ርእሱ በመግላጽ ቃሉ በመግላጽ ሐቀ ብኡ እቲ ክንቀበሎ ዝግባአና ክብረት ሂብና ድሕሪ ደጊም ሃረር እንብሎ እንጽልየሉ ክብረት يبلنا ምናልባት ፍሉይ ተወሳኺ خبري أنا سدلي ፍሉይ ተወሳኺ خبري دبلت له بمكرا بسقاي كريستوس كحمشش كله ምናልባት ፍሉይ قليل كايكون نسو حدا ግዜ دير السعو عبسمرا مغالاغلتي زنبره بصاي حج تأثير له بونجل እግዚአብሔር ከخبرك ይልኒ عوالي نير بطعم أباباشاو لحد ردربسي إلى تصرقيا ساتيو يدربه قالي نيرو كخبر شعو بقى نفع ما نخوينو قالت نفع وانجلاوي بزيك العالم نعم لحظة فكر أمون عاي دحري انتاي هندبت زي أمسي مالتيو كخبرك كاندي دايلني سبغن عناي እግዚአብሔር ከخبرك كاندي دايلني قالوا بوع تايدا أزان قردا كما يزبل خبر داي قاليلنا هاتهم بصو حدا معلت فتباشاو الآتيو نزن كلن مسأن زعبد نبرا أمنازر كمسكرلن كله مسيم حزم أسيرم بزفير رؤيتهم بمعكل أباشاو الخيط كله زن كلن أمنازر بشمو ناس يسوس قويتاي ندابله نا نقرن في رأتيو خيط كله اتك خبرك كاي زولكوا ازيو زبلك المسيو يسوس كريستوس قويتاي ازي كبر أماني موسى انتاي ديلو 11 كم مزقب قبصس نتتصر في كريستوس عزيو بزح حبتي كبرت غيرو قصرو بكا صار في كريستوس ينعنا كبرتنا الحنتي اتن وانجيل نرخبو مكرا اسيو كابزو وصاي قال كبرت يلا ምናልባት ምዛ ቃሉ ገሊጽሎም ስሙ ክብሩ ክትከይድ ንጽር ትብአ ድማ ክትርዳእና ምንታ ንዓ ተብራሃያ ኣብ ካልኣይ ቆሮንጦስ 3:14 ክንርአይና ካልኣይ ቆሮንጦስ 3:14 ግናኸ ኣብቱ ብሉይ ኪዳን ከምብቡ ከለው እቲ ብክርስቶስ እተቐንጠጠን መጋረጃ ክሳብሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዙሎ ክሳዕሎም ንሙሴ እናንበብዎ እቲ መጋረጃ ኣብ ልቦም ዝርግሓሎ ኣብዚ ብዛዕባቶም ዘይደሓኑ ብሕጊ ሙሴ ኢና ንኸይድ እናበሉ ነቲ ብሉይ ኪዳን ለይትን መዓልትን ዘንብብዎ ሰባት ይዛረብ ዘሎ ሓቀይ ሕጂ ረእይዋ ጎይታስ መንፈስ ኣብቲ መንፈስ ጎይታ ዘለዎ ድማ ኣዋሓርነት ኣሎ ንሕና ኩላትና ግና ብቁልዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ ነየን ነቲ ቃሉ እቲ መስትያት ኢልዎ ዘሎ እቲኦም ነቲ ብሉይ ኪዳን ዘይተገለጸ ነገር ሕቱም ነገር ኣብ ልቦም ከዓ ዝርግሕ መጋረጃ ኣለዎ ንሕና ግና ስሙ ገሊጽልና ቃሉ ከዓ ገሊጽልና ክንብል ፀኒዕና ሓቀይ ንዓና ግን ከም መስትያት ግልጽ እዩ ኢየሱስ ክርስቶስ ጎይታ ኣሜን እቲ ቃሉ ልክዕ ብቁልዕ ገጽ ከም ክብሪ ጎይታ ረይዋታ ክብሪ ጎይታ ተቃል ክግለጸልካ ከሎኻ ከም ክብሪ ጎይታ ከም ብመስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ምስሊ ኣርአዩ ንልወጥ ኣሜን ኢየሱስ ክርስቶስ ጎይታ ካብ ክብሪ ናብ ክብሪ ዝብል ዘሎ ሓደ ክብሪ ናይቲ ሓደ ክብሪ እንዳተባላለጸ ይኸይድ ማለት ኣይኮነን ሞር ተቃል እንዳተገለጸልካ ኸይድ ከሎ ሞር ዓሚቕካ ኣብቲ ቃል እናኣተኻ ክትከይድ እንከለኻ በመሕዳስ ሓሳብካ ኩሉ ግዜ እናተለወጥካ ክትከይድ ከለኻ ማለት እዩ ኣሜን ኢየሱስ ክርስቶስ ጎይታ ሽዑ ኩሉ እቲ ናይ ዓለማውነት ናይ እንስሳውነት ገለመለ ኩሉ ሓዲካዮ ሙሉእ ብሙሉእ ናብቲ ክብሪ ክርስቶስ ምክንያቱ ሮሜ 8 እኮ ኣምላኽ ብመጀመርያ ክምድብ ከሎ እንታይ ዲሉ
ነቶም ቀደም ዝፈለጦም ንዓታቶም መዲቦም ነቶም ዝመደቦም ንዓታቶም ጸውዕዎም ነቶም ጸውዖም ንዓታቶም አጽዲቅዎም ነቶም ዘጽድቆም ንዓታቶም አኽቢርዎም አሜን ኢየሱስ ክርስቶስ ጎይታይ እቲ ክምድብ ከሎኻ እንታይ ዝብል ንምስሊ ወዱ ምእንቲ ክመስሉ ቀደም መደቦም ኢየሱስ ጎይታይ ስለዚህ ሰይጣን እኮ ተኦሪጂናል ሐሳብ አምላኽ አባላሹ ምስል ሰብ ከባላሹ እንተፈተነ እግዚአብሔር አምላኽ ግን በኢየሱስ ክርስቶስ ሪስቶር ገይርዎ አሜን ኣብቲ ግቡእ ቦትኡ ንሰብ መሊስዎ ናይ ሰብ ግደ ግን ምቕባሊ ቃል አምላኽ ክመጽእ ከሎ ምቕባሊ አሜን እቲ ቃል ክትቀበሎ ከለኻ ወዲ አምላኽ ይግለጸልካ ክብር ድማ ተቀበል ማራም መደምደም ተኸይድ እሞ እግዚአብሔር አምላኽ ክሳዕ ክንዱ እዩ አብሰብ ጽቡቕ አራእያ ዘሎ ክሳዕ ክንዱ እዩ ሓልት ዘሎ ሓፈሻዊ ዝብሎ ዚያ አብሰብ መጀመሪያ ሓፈሻዊ ካውና ወንከ ነቲ ጥሪቱ ዝኾነ ህዝቡ ዝኾነ መጓሲኡ ዝኾነ ሓለፋ እምበር አሜን ሓለፋ እምበር ሓለፋ አብርሃም መጽኡ ካብ ምምላኽ ጣዖታት ካውር ከለዳ ምስ መጸ ንአምላኽ ምስ አመኖ ንአምላኽ አመኖ ፍቁር አምላኽ ካተባሂሉ ብለና ፍሬንድ ኦፍ ጋድ ይዝብል መሓዛ አምላኽ ዓርካ አምላኽ ፍቁር አምላኽ ተርዮሞ ዘሎ ዓርካ አምላኽ ዳዊት እዚ ከም ልበይ ልባ አምላኽ ሓቀይ ኣብ ዘካርያስ ንእስራኤል ንዓኻትኩም ዝትንክፍ መርዓት ዓይነይ ዝትንክፍ ሓለፋ ኣሎ ሓፈሻ እኳ ንሰብ ክቡር ገይሩ እንተፈጠሮ ነቶም ኣብኡ ኣብ ቤቱ ዘለና ብደሙ ብኢየሱስ ክርስቶስ ተዓዲግና ደመጻናኻ ሓለፋ አራእያ ኣሎ አሜን ቀሊል አይኮነን እቲ ዋጋኻ ይዝርዮ ነገራት በዋጉ ይዝዕቀል ነገራት በዋጉ ይዝዕቀል ትሕቲ ዋጋ ናይ ደም ኢየሱስ ክርስቶስ በዋላ ሓንቲ ክትዕደግ ኣይትኽእልኒ በዋላ ሓንቲ ክትዕደግ ይትኽእልኒ ዝዕድገኪ ዋጋ ደም ኢየሱስ ክርስቶስ ጥራይ ኢየሱስ ክርስቶስ ጎይታ ክሳዕ ክንዱ ክብርና ቦት ዝተዋሃበልና ዋጋ እንተ ተረዲና ሽዑ ካብ ናፍቲ ናይ ቀደም ሕሱር ኣእምሮ ክንምለስ ይኸብደና ክቡር ሰብ ክቡር ሓሳብ ዝሓስብ ኣብ ምንታይ ከይርከብ ኣብ ክቡር ቦታ ተወድያ ኣብ ክቡር ኣብ ሕሱር ቦታ ኣብ ሓጢአት ኣብ ነውሪ ኣብ አንቺ መንቺ ኣብ በለካ ለኽዓካ ኣብ ሰሓቦ ጎቶት ኣይርከብኒ ክቡርን እንዲዩ ክቡሪ በደል እንተመጸኸ ባእሲ ኩራ ገለመለ 19 ምሳሌ ንሰብ ክብረቱ ንበደል ምሕላፊ ይሕለፍ ሓድጎ ምንን ተበዲለ ምንን ክብል አይውዕኒ ንሰብ ክብረቱ ንበደል ምሕላፊ በቃ ኢየሱስ ክርስቶስ ጎይታይ አሜን ስለዚህ ኮሚዩ እግዚአብሔር ዝሬና በዚህ ምክንያት እዚ ነቲ መርዓት ዓይነ ኢሉ ንአብታሻዓይ ጳውሎስ መጀመሪያ በጸዳል ብርሃን ክራኸቦ ከሎ ንምንታይ ሰጎኒ ኣለኻ ኢሉ ሓቀይ ጃን ፈልጣን ዲና ንምንታይ ተሰጎኒ ኣለኻ ነቶም ደቀይ ነቶም ህዝበይ ነቶም ሞጋሰይ ነቶም ጥሪተይ ክትንክፍ ከለኻ ንዓይኻ ትትንክፈን ደላ ክሳብ ክንዱዩ ዝሓልየልና ክሳዕ ክንዱዩ ድስምዑ ኩነታትና ይርዳእና ኣሎ ተሓልፊዮ ክሳዕ ክንዱዩ ድስምዑ ኣባኸ ዝፍጸም ኣብኡ ከም ዝፍጸም ኣባኸ ዝኸውን ኣብኡ ከም ዝኸውን አሚንና ጥራይ ምስኡ ብቕንዕና በሐቅን ንማላለስ እንተኾይና በዚ ምክንያት እዚዩ ንኣመንቲ ሰባት ከሳድድዎ ሕጂ ሓድሽ ዘረባታት ንሰማዕ ኣለና ማይ ዘይጣዕመ ወላ ሓንቲ ታይሞ ጽሑፍ እንዲዩ ክስደድ ክጭፍጨፍ ወላ ሓንቲ ደይነቱ ጽሑፍ እዮም ዘፈጽሞ ዘሎ ገል ሓደ ነገር ክነግረኩም ይሁዳ ኢየሱስ ክርስቶስ ወዲ ሰብ ከም ተጻሕፈሉ ይዝኸይድ ከም ተጻሕፈሉ ኸይድ እቲ ብኡ ዝተሐሰብ አይግና ወይሉ ተዘይውለድ መሕሾ ነይሩ ጽቡቕ ነቲ ጽሑፍ ይኮ ደፈጽሞ ደሎ ሰናይ ይገብር ኣሎ ጸገም የብሉን አይበለን ኣብ ዝኾነ ይኹን ታሪኽ መጽሐፍ ቅዱስ
ولا خصدد خلو أبوتاتنا بعلبار يسوع كريستوس ولا خص واي بس لينا يمهروي سلينا يقبر يتصف عن اللغة واي سلمنتاي وريزن أوت كقبر له سيل كاتتصف عمالته يكونن كوا أوكي أتي خير لها بونجيل مكراس أي كورد كتصحفي هو باولوس كسع الروم يقباي نروماو نستيزن نزيغا ديو بروسس زبال نحق كله قد ايه يسمعكم واي تقطقطني واي تأسرني سلمنتاي عربن بنقص يماقوت أسار كبتسعي يقباي كبلي سايل كاتشفع مالتا يكونن of course انت دعاتي خير نسون كريستوس مكرام زاب كبرتي لنا صاقم يكونن لنا قن سايل كاتقطقط حلال يقال سلسة صحفة خمس بهالي لن خمس بتصحي ولا حدا اين ركبنينا بز مخنيات زي حزني بز مخنيات زي عبر يوحنس شاد شاي معرف كم زبل الله أتوم أبتي تحت مسوي نايتهم زموتو نفسات نايتهم قدسان كم زيلو كتقرع كله سمع كويلو يتقرع يقوي أتصادق أملاخ أتحكني أملاخ معاسي خانتهم أمدر زلو حين تمنا اتفاد يوم دونجي خانا تسيفهم زموتهم تحريدهم يزبلاو معاسي خانا دمنا اتفاد يوم وصادق فراد دي كون كان حكني أملاخ دي كون كان إلو أتوم تريفهم زلو أحواتهم كسع زملو قرب زمن سق قبلو تباهلو اللوم إلنا أبشاد شاي عسرت معرف نتيركا معرف عسرت شد الشرع يوحنس مسكنا اتحامشاي ملأخ نتتصوع ماي أبحر مسدربيو كله تمايا دم مسكونه كله ما أوزنورو مسموتو عتات صادق أملاخ يلو عت حق أنيا فراد أملاخ دم قدسانك أفسيسهم يممو دم كساتي هاب كايوم زقبهم كايو يسوس قويتاي زقبهم كايو دم قدسانك أفسيسهم دم كساتي حجيب كايوم حق أنيا فرادي خان they deserved it يقبهم دم قدسان فسس الله بعدنا أبستفعل عليه هجرات سلتهم كلهم أبزل عالم يزبل كلام الله بس أبيبو حواتنا مقربنا بس قاس عليتنا زخون كم تبعولز إسرائيل يزولون نوره أب تشاينا أب إيران أب سعود عرب أب سمين كوريا أب كل عالم دم قدسان فسس الله صباح نقول دم قدسان زفسسو دم كسرتي خوامي زقبهم كأيو تباهي لخات تمسكير الله قالوا يسوع كريستوس قويتاي أي نزوارقو تنقرأ كزوارقو سمع خلق يسمعك بفلاي بدم قدسان سب كبري بحفشو سب كبري بزي بدل بزي جبن وانجيلكو جبن أيقونن علم سلا زي تردى يتشكر حقي إلوا جبرا كوفيو أبصل ما تزلا أنا برهان حيزة حق حيزة سلا زمت تسأل عن الله نحنا برهان حزنا سلا نمت حق حزنا سلا نمت علم كجبرا خيك الله تسأل أو زلا مبر وانجيل يسوع قويت أي جبن كوي كونن زفت صمزل السوق قويت حقي سلازي بمأسرتي بسدت بدم قدسان مزبرا نوري كيغاي زي تحق أن يقال أملاخ يسوس قويتاي آمين سلازم بار كلت تسست نقرامو داتا تزاريبه كود من الوقت عنتوي تقصها بيلينيره أب كولجات أب قلة خدخلو دكنا نتنقلهم قلة لنيره سب كلتا نجار الرأي يزله كلتا نجار مهرة اتحده نسب ده ميزانه العلكة معرى أملاخي كسع دبل أملاخي كسع دبل استجاننا بتخا نسب زسأل زوارد زحسر منامن أيتأكمني تاي دبل كا زتحت كله كلتا نجار يزله ده سوينا بالانس كن حزم إنتان لومي نمهار أنا حنا مالتي من الوقت هيومانيزم أب 14 كفل زمن أب سمين إليان زجمرة موري زنا هيومانيزم تمرتي مناتو مستجزي زلنا أخدنا إليه أقما خينا سلا تسمعن قلت تسسنا جرك نجركم دلي إذا سلام تاي مسلوكم زمرة مبزحتو جزء social philosophy كابتي زلوا محبرك أو بوليتيكاوي قوسن كلولاون زفلقي مبزحتو جزء إذا modern philosophy social philosophy زبزحه دحر قدام أيقونات عالمن دحر كلا أيقونات عالمن زبزح أبزد ما إذا هيومانيزم تبالك أدم كما تقوله تجزيتي جزء رينيسانسيو ما كلاي زمن توديو
ሬኔሳንስ ክመጽእ ከሎ ኣፍታ መሳጋገሪት ቀቀን ምሙዲ ኣብ ማእከላይ ዘመን ሮማን ካቶሊክ ቸርች ትገብሮ ዝነበረት ኣብ ልዕሊ ሰባት መጽሓፍ ቅዱስ ከይሕዙ ቃል ኣምላኽ ከቢድ ግፍዒ ከቢድ ስቃይ ንዝክሮ ኢና ካብዚ ስቃይ እዚ ንኽወፁ ኢሎም ቶም ኣቦታት ታይ ዝብል ምህሮ ኣምፅኦም ኣብቲ ግዜቲ ቸርች ቃል ኣምላኽ ገለ ዝበሃል ነገር የለን ቀዳማይ ሰብ እዩ በቃ እቲ ዋና ኣገዳሲ ሰብ እዩ ሂማን ምህሮ ይኮነ ገለ ይኮነ ካብ ምንታይ ክወፁ ክብሉ ካብቲ ዝነበረ ናይ ማእከላይ ዘመን ሽግር ብሰንኪ ሮማን ካቶሊክ ቸርች እናማዕበለ ክመጽእ ከሎ ሕጂ ግን ኣብዛ ሕጂ በፂሕና ዘለና ሂማኒዝም እንታይ በፂሕ ኣሎ ሂማኒዝም man is equal to or above God ሕፅር ኣቢለ ፓራፍሬዝ ገይረ ዝነግረኩም ትፍልስፍና ኣው በፂሕ man is equal to or above God ናብ ዝብል ስለዚ እዚ ሓደ ካብቲ ከነስተውዕለሉ ዘለና ይኣቱ ስለ ዘሎ ብደቅና ብገለ ካልኣይ ሊበራሊዝም ከዓ ልክዕ ከምኡ ኣብ 17 ክፍለ ዘመን ዝመፀ ሬኔሳንስ ተወዲኡ ዘመነ ኢንላይትመንት ክመፅእ ከሎ ሽዑ ካብ ምንታይ ካብ ሮማን ካቶሊክ ቸርች ወፂኦም በዓል ሉተር ገለ መፅኦም ስቴት ቸርችስ ከዓ መፅኦም ዩኒቨርሳል እንዲያ ነይራታ ሮማን ካቶሊክ ሽዑ ስቴት ቸርችስ መፅኡ እተን ሽዑ እንታይ ኢሎም ኣብቲ ስቴት ቸርች ከዓ ደይፈትዎ ብዙሕ ነገር ምስ መፀ ሰብ ርእሱ ሊበራላይዝ ሓራ ከውፅእ ኣለዎ ኢንዲፐንደንት ክኸውን ኣሎ ሽዑ ናብ ምንታይ መፅኡ ማለት እዩ ኢንዲፐንደንት ቸርች ኩላ ናብነት ንሕና ሕጂ ሰለስተ ቸርች እዩ ዘሎ ዩኒቨርሳል ቸርች ስቴት ቸርች ኢንዲፐንደንት ቸርች ንሕና ሕጂ ኢንዲፐንደንት ቸርች ኢና ብልዕልና ዝእዘና ስቴት የለ ዝእዘና ቫቲካን የለ ወላ ሓንቲ የለን ኢንዲፐንደንት ቀጥታ ብኣምላኽ ኢና ንእዘዝ ቀጥታ ምስ ኣምላኽ ይርክብና ሓቀይ ሕጂ እዚ ከዓ ዳሓር እናማዕበለ ምስ መፀ ሊበራሊዝም ከዓ ናብ ምንታይ መፅኡ ናብ ሊበራል ቴዎሎጂ ካልእ እንታይ መፅኡ ሰብ ኣምላኽ ኣየድልዮን እዩ ርእሱ ካብቲ ኣምላኽ ዝብል ሓራ ከውፅእ ሊበሬት ክገብራ ክኽእል ኣለዎ እዚ ማእሰርቲ እዩ ሕማም እዩ ናብ ድብል ፍልስፍና ከዓ መፅኡ እዚ ከዓ ንሰብ ዘድለ ምስሊ ካብቲ ኣምላኽ ዝሓሰቦ ዝወፅእ ካልእ እዩ እዚአን ክልተ ኣብነት በቲ ሓደ ሳይድ ሚስኣንትሮፖሎጂ ናይ ትግርኛ ተርም ስለ ዘይብሉ እዩ ሶሪ ሚስኣንትሮፖሎጂ ከዓ በንፃሩ እንታይ ሰብ ዋጋ የብሉን ምናምን ዳዓብሰሉ የብሉን ሓደ መዓልቲ ከም እንስሳ ሞይቱ ክጠፋ ኣኒሂሌትድ ክኸውን እዩ ድብል ኣዝዩ ዝንብዕን ጉጉይን ዝኾነ ምህሮ ከዓ ኣሎ ማለት እዩ ስለዚ ኣብዚ ዘመን እዚ ብብዙሕን ብጋሻ ዝዓይነቱ ምህሮ ኣይንዘንብል ኣይንስሓት ኢየሱስ ክርስቶስ ጎይታይ ኣሜን ስለዚ እግዚአብሔር ሓሳቡ ኣብ ልዕሌና ሰናይ ድንቅን መስተንክርን ጌርካ ፈጢርካኒ ኢኻሞ ከማስወካይ ኣሜን ስለዚ እግዚአብሔር ድንቅን መስተንክርን ገይሩ ፈጢርና ሰይጣን ነገራት እንተባላሸዎ መሊሱኻ እግዚአብሔርካ በወዱ ብክርስቶስ ኢየሱስ ርእሱ ገሊጹ ቃሉ ገሊጹኻ ሪስቶር ገይሩ ኣቦታና መሊስናይ ኢየሱስ ጎይታይ እንጸልይ ሃሌሉያ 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 እግዚአብሔር አምላኽና ንባረኸካ ኣለና ጎይታ በቃልካ ማእከልና ስለ ዝተገለጽካ ተመስገን እግዚአብሔር አምላኽ ኣቦ እስኻ ዘይትብጽሕ አምላኽ ባርያኻ ኢሉ ክሳዕ ክንዲ ዝዓብ ክነስኻ ክሳዕ ክንዲ ዝስልጡን ክነስኻ ንዘለኣለማውነት ግና ኣብ ልቢ ሰብ ኣንበርካዮ ተባሂሉ ኣሎ እግዚአብሔር ስራሕኻ ኸምኡ መስተንክሪኻ እግዚአብሔር ኣቦ እንታይ ሰብ ከምቲ ባሮትካ ዝሓተትዎ ሰብ እንታይ ክሳዕ ክንዲ ዝትጥንቀቐሉ እረ እንታይ ክሳዕ ክንዲ ዝትግደሰሉ እስኻ እኮ እግዚአብሔር ባዕለ ህላው እኮ ኢኻ ማንም ደገፍ እኮ የድልየካኒ ግደ ሓቂ እኮ ሰብ ነይሩ ኣይነይሩ ሃልዩ ኣይሃልዩ ንዓኻ እንታይ ደጎድለካ እግዚአብሔር ሰልፍ ሳፊሽንት ኣምላኽ ግናኸ ካብ ፍቕርኻ ዝተላዕለ ግናኸ እግዚአብሔር ካብ ባህሪኻ ዝተላዕለ ንሰብ ብኽብርን ብጌፅን ከሊልካ ፈጢርካ እግዚአብሔር ግዝኣትን መንግስትን ሂብካ እግዚአብሔር ኣብ ምድሪ ምጽኻዮ እግዚአብሔር በወድኻ ብኢየሱስ ክርስቶስ ከዓ ኩሉ ዝተባላሸወ ሪስቶር ጌርካ ናብ ቦታና መሊስካና ጎይታ ንባርኸካ ኣለና ስለዚ ነገር እዚ ስምካ ይባረኽ ኣቦ ኣብ ውሽጥና እዚ ነገር እዚ ይእቶ ነብሲ ወከፍ ሰብ ብዛዕባ ገዛእ ርእሱ ሎሚ ብልክዕ ይሕሰብ ከምቲ ንስኻ ትሪእየሉ ክርኢ ብዛዕባ ገዛእ ርእስና ከምቲ ንስኻ እትጥምተና ክንምልከት
بزعبا سب كم تنسخا اتريو مرأي كالنا اغزابير دقفنا ابز زمن از السب تتصليلو ناب انسسا وريدو اغزابير اب كندي كم تباري حاتيمتيوس بحصوت فلطات تبايلو زولو روس هاتوتون كتعن كنرحق ردانا ابو مترطار كماي بحق ازمهروز ساتيو اب مترطار اب كونفوجن زاتو سبتولو لوم بزبرهان قالكا يناغف بزي برحق بسوشيال ميديا زكاتاتل سب بوزح مهرو امرو زناو زولو سب لوم بزبرهان قالكا يناغف እግዚአብሔር አምላኬ ንባረከካ አለና ስለ ቃልካ ተመስገን ኩሉ ክብርን አኻ ይሁን بشم ኢየሱስ አሜን አሜን ሃሌሉያ እግዚአብሔር ተመስገነ ይሁን ቃል እግዚአብሔር እንታይ ብሉሲ قال سبكت كسبكلكم إليكم كنجن كاب هيواتس محرت عبيبل ناجزابير قال سلازي نفس وقفنا بزز لنا صلى محرت اجزابير اسكهم نبل انا صلى محرت اجزابير ابز الله اسك نبل محرت اجزابير ابزي دو ابيلنا الله املاح تمسكن يكون صلى محرته ابز سلازلنا انا املاح دقيمنا انا مسكنه حاونا ناتو اجزابير يباركك من مليسو صقخا يغلص حراي كابزي بمقصال مس اغايش كنلالينا نمجمرا غزي نابزي حبرت زي زمصاخم مسانا ختم لخو نابزي زمصاخم كنلاليكوينا سلازي ايدكم حفاب بلمو مايكروفون كنقبلكم حراي بزلوخ آمين سم أملاك استواره يكون آمين سميت أسفل عالمي يبيزبال كاب أديس هوا كاب أنا توينجل آياتي نامتينا أنا سدراين أبتلنا مالتيو بعد تريتي مونا أمنت أسنا تولد مالونا وشتاتي مالو حلو الحين أجر نزلنا حبنا هسه مالتي أما أقولكم سلسلة እግዚአብሔር ይባረክ አሜን አዚ ደስ ደብል ጥዑም አዲ እግዚአብሔር ቀሪብና ቁርብ ከምዚ ታሽሙ ተሰሚዕና ነሩ አዚው ደስ ደብል ሕብረቲና ነፂና ግን እዚ ናይ አዲ ሲስተም ቁርብ ከምዚ ትሪዎ ስለዝኾነ ቁርብ ቆረር ኢልና ቀኒና እግዚአብሔር ይባርኩም ቤተሰብ ራሄልን ሓውና ቢኒኖ ሒዞም ምናይም ናብ ዝመፅም ዘለው very good እግዚአብሔር ይባርኩም welcome እንቋዕ ብድሓንን ብሰላምን መጻኹም ሓራይ ካልእ ኢዱ ሓፍ የብለለይ ኦኬ ብድሕሪት ኣለካ እግዚአብሔር ይመስገን قعب سلام دحن المساحة ويلكم قال نيو كامرز بين اوكي بدي حريت آمين. أنا هاوهم حفتهم كاب كيتشن أنا مسي. ويلكم. باستر واحد خلاص فلت نام زميلتي ذلك خذ مسكت. آمين. لا ما نم كان يسوع مالتي كبرنا آمين آمين. لازم سلينا واجا زخف الحوات يدرس أمين. أبز خدنا خدنا. True. بسوا ما بقولنا مالنا. لونجي الواجا زخف الحوات مالتي. سؤال كا بتمرت تفلت أم كلا خمان عتنافق أمنيخ. بونجيل كن واجا زخف الحوات كا. True. تدلينيخ. سلازي أبزن ريم حواتنا قدي واقع خفيلهم زمزيهم كبرنا عملاق Thank. سلازي خا قويتا خبر يوسد آمين. لو مزقل قلنا حاولنا ها قويتا يباركوا
آمين. يسوع ጸጋ ይወስከል آمين أزيو بهزبل مش حدا ጊዜ عيد خات خفيت وترخلخ ጸጋ አምላክ አው ነበረ ዝብል ቃል አለው መጽሐፍ ቅዱስ true بጸጋ አምላክ ቃ ይዛረበም ነበረ ሐቅ ሕጂ ጸጋ አምላክ ይخزارበና ጸኛ ብራዘር አይኮነን ንብራዘር ሞዴሊት ግበርዎ ጸጋ አምላክ ግን ክብራሃው آمين ክብርና አምላክ آمين thank you ميكي حنساب سنحمو حنساب قال سب انت تزي كسكي مجمريا انت ايش مخبر قال سب يلن بدحريت حراي انت زيل نميكي ابزاني ايش تعدل كبو من الباس بغير كان بسخا ختلالي كبرنا املاخنا يكون سلام املاخ بكريستوس يسوع نقولاتكم يكون አገልጋሊ ፓስተር ሚኪ ይባሃል እግዚአብሔር ይመስገን ካብዝ መጽ ዓመት ገይረለሁ ብዛ ዓዲ ካናዳ ማቴ ሕጃፍታ ኪችነር ዘላ ብርሃን ሰማይ ህይወትካ የገልግላለሁ እግዚአብሔር ይመስገን ስለዚህ ነዛ ማዓልቲ ብዙ ይደልያ ነይረ እግዚአብሔር ዝፈቀዶን ዝወዶ ማዓልቲ እዩ ኮይኑ ለማዓልቲ ገጽኩም ህልዋትኩም ንኽንፈልጥ አንጊና ወፊራ እግዚአብሔር ይመስገን በሰላም መጽና ለና ክብርና አምላክና ይሁን እግዚአብሔር ይመስገን ዝነበረ ጽባ አገልግሎት ነይሩ ሓንቲ ቃል ክብልሞ ጊዜ ንዝቀጽል ከሓድግ ኣብ መጽሐፍ ሩት ብዛዕባ ንኣሚን ፈልጥና ሓደ ቃል ሰሚዓ ይብል እግዚአብሔርን ህዝቡ ከም ዝበጽሕን ዝብላዕ እንጌራ ከም ዝሃቦም ሰምዐት እዩ ዝብል እግዚአብሔር ይመስገን እንጌራ ከም ዘሎ ብዙሓት ሰባት ስለዘይ ዘከሩ ወይ ካ ስለዘይ ፈለጡ እዛ ማሕበር እዚኣ ወይ ኣብዚ ጉባኤ ዘሎ ሁሉ እንጌራ ከም ዘሎ ነቶም አቤቶም ዘለው ብዝተፈላለዩ ኩነታት ኮፍ ንዝበሉ ሰባት ነዚ መልእኽቲ ዝኽተብጽሑ ብፍቅሪ አምላክ የምነኩም እግዚአብሔር ይመስገን ምክንያቱም እንጌራ እንተዘየለ ድርቂ ይኸውን ድርቂ ተልኻ ሞት ይዝኸውን نحنا ግን استقلص استقرص ክርስቶስ እንጌራ ከም ዘሎ ግን ሰባት ከነዘክር ይገባአና እግዚአብሔር ይመስገን ስለዚህ በምራይኩም ደስ ይለናል ክብርና አምላክና ይሁን ሓደ ማዓልቲ እግዚአብሔር ተፈቂዶ ታም ሓበር ብጽቡቅ ስለተኸይድ ስለዘላ ኩላትና መጽናኻ ንሕብረት ጊዜ ክህልወና ኣብ ቅድሚ እግዚአብሔር ተስፋ ኣለና ስለዚህ በጸሎትኩም ሓግዙና ጎይታ ዕዝ ይባርኩም حراي እግዚአብሔር ተመስገነ ይሁን ምናልባት ሚኪ ተበልኩስ አቅሪቤ እንበር ፓስተር ሚኪ ክብል ገባአን ነይሩ ኤንዌይስ ኣብ ኪችነር ዘላ ሕብረት ሰማይ ብርሃን ሰማይ ካብቶም መራሕቲ ሰለስተ መራሕቲ ካብኣቶም ሓደ እዩ ብኸመይ ኣጉኒዕናሉ ማለት ከም ካልእ ሰብ ኮፍ ኢሉ ኣይተላለየን ኣብዛ መድረኽ መጺ ንኽላለ ዕድል ዝሃብናዮ ምኽንያት كم سلزخانة زعبير استمسكنا يخون مبارك عبزي بمقصال نزل لنا متن بحتا كن زاربينا عبزي علىكم ادخال عبزي زي اللجن عبزي كزارب اللي مالتي زعبير استمسكنا يخون نزمت قدام next مالتي لعل 14 عامات زخونو دقنا كريسماس سيلبريت كهليو لكاس 16 مالتي ناي لعلي 14 عامت نلعلم مالتي كاب 14 عامت نلعلم زخونو دقنا ناي كريسماس سيلبريشن مالتي كهليو تي ساعات دما ساعه 6 بي ام مالتي دحر قتري قال ناي منسيات ناي لدت مدب ساعه 6 بي ام كهليو من الوقت ابزي انا يني تمعلتي نلوم انت دي ولا نيكست يا اوكي نيكست يا سلازت انا يمن اسياتون لك كم تناي لعل 14 عامت دقنا ناي لدت مدب ساعه 6 بي ام كهلي مالتي نيكست قال ناي جي تي اي حبرت ناي حبار عامتاي كونفرنس كاب علت 27 كساب علت 28 عربن قدامن مالتي دانفورث اند جرينوود زلا ناي كاثوليك بيت كريستيان كخوني مالتي زناي جي تي اي نا كاب علت 27 كساب علت 28 مالتي تي ادراشا دما تي انترسكشن دانفورث اند جراوند جرينوود زلا ناي كاثوليك
ቤተ ክርስቲያን ካልእ ኣብዚ ኣሎቲ ዝርዝር ናይ ኣገልግሎት ማለት እዩ ኩሉ ግዜ ሰንበት ካብ ሰዓት 9 ፈረቓን ናይ ጸሎት ማለት እዩ ካብ ሰዓት 10 ፈረቓን ድማ ስሩዕ ኣገልግሎት ድማ ዝጅምር እዩ ክሳብ ክልተ ማለት እዩ እቲ ካልእ ኣብ በበይኑ ኣብ ዝተፈላለየ ቦታታት ድማኒ ዝግበር ናይ ሆም ሴል ንጥፈታት ኣሎ ስለዚ ኣብ በብኸባቢኹም ከም ዝጥዕመኩም ሓቲትኩም ማለት ምናልባት ብዌስት ክትህልዎ ትኽእሉ ብኢስት ክትህልዎ ትኽእሉ ግን ኣብ ከባቢኹም ዘላ ናይ ሆም ሴል ኣገልግሎት ሓቲትኩም ኣብኡ ተኻፈልቲ ክትኮኑ ቤተ ክርስቲያን ትዕድም ኩሉ ግዜ ዓርቢ ድማ ካብ ሰዓት 7 ዝጅምር ክሳብ ሰዓት 9 ማለት እዩ ናይ ቃል ኣምላኽን ናይ ጸሎትን ማለት እዩ መጀመርያ ጸሎት ብድሕሪኡ ቃል ኣምላኽ ከዓ ዓርቢ ብስሩዕ ሰሙናዊ ኣብዚ ስለ ዝግበር ቶም ግዜ ዘለኩም ግዜ ዝረኸብኩም ግዜ ዓዲኩም እዩ ዝብል መጽሓፍ ቅዱስ ስለዚ ግዜ ዓዲኩም እምበርቲ ግዜስ ንሪኦ ኢና ዘለና ስለዚ ግዜ ዓዲኩም ኣብዚ መጺኹም ክተገልግሉን ክትግልገሉን ማለት እዩ ህይወትኩም ክትሃንጹ ብጎይታ ብጸሎት ብቃል ኣምላኽ ከዓ ክትዓብዩ እዚ እውን ክፉት መድረኽ እዩ ኣምላኽ ዝተመስገነ ይኹን ስለዚ እዞም ኣብዚ ኢሎም መዓንቲ ዝመጻኹም ኣጋይሽ ዝተላለኹምና ማለት እዩ እቲ ኣገልግሎት ነዚ ይመስል ስለዚ ኣብዚ መጺኹም ኩሉ ሰብ ማለት እዩ በዚ ተኸፊቱ ዘሎ ኣፍ ደገ ተጠቒምኩም ክተገልግሉን ክትግልገሉን ምሳና ክትሓብሩ እቲ መድረኽ ክፉት እዩ ማለት እዩ እግዚኣብሔር ዝተመስገነ ይኹን ካልእ ሓውና ናቱ ሓውና መሓሪ ከምኡውን ሳሙኤል ጎይቶኦም ድሕሪ ፕሮግራም ኣብዚ ክትተርፉ ንሓፂር ግዜ ደሊናኩም ስለ ዘለና ኣብዚ ክትረኽቡ ነተሓሳስብ ብዝተረፈ ክብሪ ንእግዚኣብሔር ኣቦ ክብሪ ንእግዚኣብሔር ወልድ ክብሪ ንእግዚኣብሔር መንፈስ ቅዱስ ይኹን ፓስተር ክዓፅወልና እዩ ከመይ ውዒልኩም ኣምላኽ ዝተመስገነ ይኹን እግዚኣብሔር ረዲእና ከምዚ ኢልና ዓሪፍና ንሃዲእና ንኣምላኽ ከነምልኽ ዓብ ጸጋ እዩ ቃል እግዚኣብሔር ክሰምዕ ንእግዚኣብሔር ከተምልኽ መውዓል እዚ ክብረት እዩ ኣምላኽ ዝተመስገነ ይኹን መዝሓውና ክብሎ ዝጸንሐ ተወሳኺ ኣብ ወንጌል ከነገልግል ንደሊ በዚ እቲ ናይ ምምስካር ጸጋ ወይ እውን ናይ ምምስካር ልቢ ዘለና ኣሕዋት ኩሉ ሳዕ ቀዳም ወፂኦም ዝምስክሩ ኣሕዋትን ኣሓትን ስለ ዘለው ንሓውና ሰሌ እስኪ ሰሌ ተሳሓሳዕ ነህለ ሰሌ ረኸብዎ እሞ ቀዳም ቦታ እናቀያየሩ ይምስክሩ የሜ ስለዚ ምስተታቶም ኮይንኩም ክትምስክሩ በዚ ከዓ ንጎይታ ከተገልግሉ እግዚአብሔር ይባርኩም ከምውን ብጸሎት ከነገልግል እንደሊ ናይ ጸሎት ጾር ዘለና ብዛዕባ ምድርና ጾር ዘለና ብዛዕባ ዛ ምድሪ ከምኡ ልብና ዝቃትት ሰባት ተለና ሓውና ቴዲ እስክተስእ ንሓውና ቴዲ ረኸብዎ ኩل ساعة سنبت شعتن فرعان زجمر ጸሎት አሎ ኣብ ሰሙን ሶሉስ ተዘይተጋጊ ሶሉስ ዲያዘላትኩም ብዙም ካላቶም ማለት ትጽልይ ብዲቁና ከተገልግሉ ትደልዩ አቡን ሃጓፍ አሎ ሰብ የድልየናይ ወሊድ አላህ ዶ ወተስስ ከተራአየው እሺ نوليد ترخبو بوليد أبيلو خان بشماغل لمتص نحنا خا أتي زدلي مكتتال غيرنا خا أيهم تجمروا مالتي حجي زرزيري أيودوني حنت خبلمو في اللاي تمهرت سنبت ندق أنا أم قلقال في اللاي بزيكا كنات زلكم بزخة تقلقلو خا اكسي أبيهر زت زاربكم محوات انتليهم أبزون نحونا وليد حونا خليلو خطرخبوهم حدرا نبل كل ساعة سب يدلي
ብዙሕ ሰብ ኣሎ ኣምላኽ ብዝሃበና ጸጋ ከዓ ተዋፊርና ኸነገልግል ሰናይ ነገር እዩ እግዚአብሔር ዝተመስገነ ይኹን ሕራይ ኩላህና ክንትስኢና ካብ ዘለናዮ እግዚአብሔር ዝተመስገነ ይኹን ከም ህዝብ ኣምላኽ መጠን ካብ ዝተፈላለየ ባክግራውንድ ከም ዝመጻእና መጠን ኩሉ ሰዕ ሚዛን ዝሓለወ ነገር ክህልወና ሰናይ እዩ መጽሓፍ ቅዱስ በዚ እንተልካ በዚ ጥራይ ተጸቂጥካ ኣብ ካልእ ገጽ ክወስደካ ክእል እዩ በቲ ሓደ ጫፍ ጥራይ ከ አንተ ተጸቂጥካ ኣብ ካልእ ገጽ ክወስደካ ክእል እዩ ክርስቶስ ግን ኣርአያና እዩ ክርስቶስ ዘይተዛረቦን ዘይገበሮን እሲ ክምህረሉካ ኣይደፍርን እየ ኢሉ ስለዚ ኩሉ ሰዕ ኣብ ንብሎ ኣብ ንገብሮ ኣርአያና መን ይኹን ህይወት ክርስቶስን ትምህርቲ ክርስቶስን ይኹን እዚ እንተርኢና ኩሉ ሰዕ ዝተሓለና ክንከውን ኢና ናይ ብሓቂ ስለዚ ንክርስቶስ በቃ ናብኡ ጠሙቲ ኢና ተባሂልና ናብኡ ጠሙቱ እንታይ ኢና እሞ ጠሚትና ህይወት ኢና ንርኢ ጠሚትና ኣገልግሎት ኢና ንርኢ بهيوت كله بزامن درس جاء ملالس كله زنبورو إنتراكشن مسبات مسنجستات مسحلفتي إنا نري سلازي زنتكيرنا خن حلينا ملاحظ تمسكنا يا خون نصلي هللويا እግዚአብሔር አምላኽና በጎይታ በኢየሱስ ስም ነመስግነካለና ምሕረትካ ሕያውነትካ ለውሃትካ ባና ስለጸንዐ በሰላም ብጥዕና ብድሓን በዛ መዓልት እዚኣ ኸ ኣብ ቅድሜኻ ክንርከብ እግዚአብሔር ካባኻ ስለዝኾነልና ነመስግነካለና በሐቂ አነስ ኣብ ቅድመ እግዚአብሔር ክቡር ተባሂሉሎሞ ናይ በሐቅ እግዚአብሔር ወድኻ ኢየሱስ ብዝወድኦ ተፈጸመ ኢሉ ብዝኸፈሎ بخمو زي قبأنا خبرت سلذهب كنا نمسجنك لنا كل ساعة حساب كان أنا ننفس وكفنا حساب دحن مفسم تان تسفان زلويمو سلات كبرن بلوسن قبل علينا أن يعزنا بر حسابك نمسجنك لنا بحق እግዚአብሔር كم تنسخات رئينا نفسنا خنرئيا كم تنسخات رئينا እግዚአብሔር أملاخ نخالوتون كم وممزان ككالنا تحتنا تعتيقنا حوي كباي يبلص حبتي كباي تبلص بزبلبي بفقر تاساسيرنا خن مالالس صقا ابزحلنا እግዚአብሔር لومي زغلغلونا قدوسان كلهم እግዚአብሔር ካብ ንጉሆ ጀሚሩ ዛብዛ ሰዓት እዚኣ ካብ ቤትካ ንባርኾም ኣለና صقان حيلن اعززሎም ሓጓፎም ኩሉ ንስኻ ምላ ሃርታልቦም ኩሉ ንስኻ ፈጽም እግዚአብሔር አምላኽ በዛ መዓልት እዚኣ ኻ ጎይታይን አምላኸይን بحمام تساقي بستفعل كونتات تساق نفسها نأخا نمعقوبال لنا እግዚአብሔር ترئيها اتكاخا أنا مدحان حد صغيرا يكونتن بقويتا بيسوس سم بدراشي أخذ فسحا بقويتا بيسوس سم فوسخ خون بقويتا بيسوس سم تعنا خون بقويتا بيسوس سم እግዚአብሔር تزبل مقنطات خون نسأل لنا እግዚአብሔር ናባኻ መጽዩ ብላውነትካ ቀሪቡ እግዚአብሔር አብኡ ሰላም አብኡ ደሓን አብኡ ጥዕና ስለዘሎ ክብርን ህበካለና ሃሌሉያ ሃሌሉያ እግዚአብሔር ይባርኽኩም እግዚአብሔር ይሐልኹም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ኸአይሃብኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኡ ኸአይሃብኩም ናይ ጎይታና ኢየሱስ ክርስቶስ ጸጋ ናይ እግዚአብሔር አቦ ፍቅሪ ናይ መንፈስ ቅዱስ ሕብረት ከአምስ ነፍስ ወከፍና ይኹን አሜን ተባረኹ حيلو أبزسم سبالة